ተታሒዝኩም ምኻድኩምሲ ናይ ሰናይን ናይ ዕርቅን ምልክት ጌርና ክንወስዶ ዶ ንኽእል ዝብሉ ወገናት ነይሮም። እታ ናይ ካልኣይቲ ነዊሕ መግለፂ ዝሃብኩምና ብዛዕባ ዝብል ነገር ኣልዒሉ ብሰፊሑ እናተቃወመ ነይሩ እሞ፣ እዚ ብኸመይ መልክዕ እዩ ኮይኑ ትፈልጥዎ ነገር እንድሕር ሃልዩ? እታ ናይ ፕሬዚደንት ኢሳያስ ዘልዐልካያ ማለት እዛ ናይ መስመር ሑመራ ናይ መሓጀር ናይ ምኽፋት ጥራሕ ጌርካ እያ ኦፍ ኮርስ ክትውሰድ ትኽእል እታ በዓል ከም በዓል። ንኣና ግን ከምቲ ዝተልዓለ ማለት ክልተ ግዜ ዝኾን ተራኺብና ኣለና። ኣቶ ሓደ ምሳይ ሕፅር ሕፅር ዝበለ እምበር ብዙሕ ኣይተዘራረብናን። በቃ ንዘራረብ ንዘራረብ እናተባሃለ ኣይተዘራረብናን። ድሌት ከም ዘሎም ይፈልጥ እየ ኣነ እውን። ማን እውን ንዘራረብ ግን ናይ ማን ብዙሕ ዝርርብ ኣይገበርናን። ሓፀርቲ እየን ነይረን። እታ ናይ ኣዲስ ኣበባ እውን ሓፀር እያ። ብካልኦት ሰባት ተዘራሪብና ኢና ማለት ብቐጥታ ማለት እየ ምስ ፕሬዚዳንት ኢሳያስ እምበር ምስ ናቶም ሓለፍቲ ንውሕ ዝበለ ዝርርብ ንገብር ኢና ኣብ ኣዲስ ኣበባ ማለት እዩ። ንሰዓታት ተዘራሪብና ኣሎ ኣሎ። ናይ መጀመርያ ነዊሕ ዝበሃል ዘረባ ቀጥታ ምስኦም ብዙሕ የበልናን። ኣብ ዛላምበሳ እውን ርኢኹም እዮም፣ ሓፃር እያ። በቃ ንዘራረብ ጥራሕ እያ ኮይና። ናይ ትማሊ ንዘራረብ ጥራሕ ኣይኮነት። እንተ ዝረኸ ንበይንትና ተፈሊና ብዙሕ ኢና ኣውጊዕና። ማለት ናይ ዝምድናታት እዩ። ስለ ናይ መስመር ሑመራ ጥራሕ ኣይኮነን። ንሳማ መፂኦም ኣለዉ ክኸፍቱ ንሶም ጠቅላይ ሚኒስትር ዶክተር ኣብይን ከምኡ ዝተወደአ ስለ ዝኾነ ብዛዕባ ናቱ ብዙሕ ተዛረብናዮ ነገር እውን የለን። ዕብይ ዝበለ ዝምድናታት እዩ። ዝረአዮም ሓሳባት ጀሚሮም እዮም ከልዕሉ። ያው ዝፀንሐ ሽግራት ከም ዘለና ስለ ዝፍለጥ እቲ ዝምድና ስልካ ብቐሊሉ ሓፂር ዘረባ እውን ዝውዳእ ኣይኮነን። ግን ያው እቲ ስምዒታት ከም ዘሎ፣ ቅሬታታት ዝፀንሐ ከም ዘሎ፣ ክንፈትሖ ከም ዘለና ማለት እዩ። ተዘራሪብና ክንፈትሖ ከም ዘለና እቲ ዘለዎም ድልውነት እዮም ብዛዕባ ገሊፆም። ንኣና ፅቡቅ እዩ እሱ ንዘራረብ ዝብል ንደልዮ ኢና ንሕና እውን ማለት እዩ። ስለዚ እቲ ዝምድና ንምምሕያሽ ድልየት ከም ዘሎ ዝተባሃለ ትክክል። ከም መንግስቲ ናይ ህዝቢ ኣይኮነን ከም ዝገለፀ። ህዝቢ ንህዝቢ ሽግር ኣይነበሮን ቀደሙ። ርኢናያ ድማ ኢና ምስ ተኸፍተት። ኣብ ኣመራርሓ እዩ ነይሩ። ኣብ ኣመራርሓ ዘሎ ፀገም እውን እንተኾነ ገሊኡ ንግደፎ እዩ። ከም ናትና ንግደፎ በሃልቲ ኢና። መን እንታይ ኣጥፊኡ እናበልና ንድሕሪት ምኻድ ናይ ነዊሕ ግዜ ታሪክ እውን ስለ ዝኾነ ይጠቕመና እዩ ዝብል ኣነ ሕዚ እውን የብለይን። ክንምሃረሉ ንኽእል ኢና፣ ትኽክል እዩ። ንስኻ ከምዚኣ ኣጥፊእኻ፣ ንስኹም ከምዚኣ ኣጥፊእኹም፣ ኣብኡ እናተመላለስካ ግን ግዜ ኣብ ገሊኡ ከይትረዳዳእ እውን ትኽእል ኢኻ። ሰላማት ዝኸበርኩም ተኸታተልቲ መደብና፣ ከመይ ትቐንዩ? ንሎሚ ኸዓ ከም ወትሩ ኣያና ዓብደልቃድር ሓምዳን ሒዝናልኩም መፂና ኣለና። ከምቲ ልሙድ ኣብ ዝተፈላለየ ኣርእስትታት መብርሂ ዝህበና እዩ። መጀመርያ ኡስታዝ ዓብደልቃድር ሓምዳን፣ እንኳዕ ደሓን መጻኻ። መርሓባ ኡስታዝ ዮሴፍ፣ ከመይ ቀኒኻ? መርሓባ፣ ሰላም፣ ግሩም። እሞ በታ ናይ ኬንያን ናይ መንግስቲ ጀርመንን ኣብ ዝሓለፈ ሰሙን ዝተገበረ ርክባት ብኣኣ እስከ ክንጅምር እሞ፣ ኣብ መንጎ ካንስለር ሾልስን ኣብ መንጎ ፕረሲደንት ሩቶን ዝተገብረ ሓድሽ ስምምዕ ኣሎ። እዚ ስምምዕ እዚ ንመጀመርያ እዩ ኣብ ኣፍሪቃውያን፣ ምስ ኣፍሪቃውያን ዝተገብረ ስምምዕ ሲ ንፈለማ ግዜ እዩ። ቀደም ኣብ ግዜ ድሕሪ ሳልሳይ፣ ድሕሪ ክንደይ ዓመት ማለት እዩ? ቅድሚ 70 80 ዓመት ኣቢሉ ክኸውን ማለት እዩ። መንግስቲ ጀርመን ከምዚ ዓይነት ጠለብ ኣቕሪባ ነይራ ናብ ኣፍሪቃ ማለት እዩ። እሱ ከዓ እንታይ እዩ፣ ሓገዝ ሰራሕተኛታት ኣድልዮም ስለ ዝነበረ፣ ዋላ እዚ ሕጂ ቱርካውያን ኣብ ጀርመን በዚሖሞ ዘለዎ ከማን ካብኡ ዝተበገሰ እዩ። ሽዑ እዋን ኢትዮጵያ ዕድል ተዋሂብዋ ነይሩ። ዝተወሰኑ ኣማኢት ኣሽሓት ሰራሕተኛ ክመፁ እሞ እዚ ናይ ኢንፍራስትራክቸር ዘሎ ናይ ጀርመን ክዕርይዎ ገለ ተባሂሉ፣ ግን ሃይለ ስላሴ ሽዑ ኣይ ህዝበይ ኣይውፅእን ኢሉ ኣብዩ ከልኪልዎ። ሽዑ እዚ ዕድል እዚ ቱርክያ ተጠቒማትሉ። ከምዚ ንሪኦም ዘለና ቱርካውያን ከዓኒ እዚ ዓዲ ብምልኣ ዳርጋ ተቆፃፂሮማ ኣሎ ብቁጠባ፣ ዋላ ሃገሮም እውን ዓብዪ ናይ ስራሕ ዕድል ክኸፍቱን ንክትምዕብልን ዝገበረ ከማን ንሱ እዩ። ሕጂ ድማ ምስ ኬንያ ን250,000 ሰራሕተኛታት ናብ ጀርመን ንክተምፅእ ውዕል ኣትያ ኣላ ጀርመን። ኣብዚ እንታይ እዩ ዝብል ዘሎ? ጀርመን ን250,000 ኬንያውያን ኣብ ዓዳ ክተምፅእን ናይ ስራሕ ዕድል ክትህብን ተሰማሚዓ ኣላ ብል። እዚ ድማ ኣብ ኬንያ ዘሎ ስራሕ ኣልቦነት ወይ ናይ ስእነት ናይ ስራሕ ከም ዘጉድልን ኣብ ጀርመን ድማ ዘሎ ናይ ስራሕ ሃጓፍ ከም ዝትክእን፣ ጀርመን ከም ዝፍለጥ ኣብ 2016 1 ሚልዮን ዝኾኑ ሶርያውያን ከም ዘምፀአት እውን ዝዝከር እዩ። ሕጂ እውን ኣብዚ ኩናት ናይ ራሽያን ናይ ዩክሬንን ድማ 1.2 ሚልዮን ዩክሬናውያን ከም ዘምፀአት ዝፍለጥ እዩ። ድሮ ኣውቶቡሳት ዝዝውሩ ከማን ኬንያውያን ትምህርቶም ዝወድኡ ኣብ በርሊን ጀሚሮም ኣለዉ ስራሕ ክሰርሑ። ሩቶ ኣብ ዝሃብዎ ጋዜጣዊ መግለፂ ማለት እዩ፣ እንታይ ዝብል፣ እዚ ኬንያውያን ሲ ፈተውቲ ሃገሮም እዮም፣ ንሕና ከዓ ንስደት ኣይንተባብዕን ኢና፣ ኬንያውያን ካብ ሃገሮም ንኸይወፁ ብዙሕ ኢና ንፅዕር ኢሉ። ሕጂ ድማ እዚ ዕድል ዝረኺብና ዘለና ከዓ ክንጥቀመሉ ኢና። ንኬንያ እውን ሓደ ዓቢ ዕድል እዩ፣ ናብ ንምዕባለ ዝወስድ መገዲ እውን ክኸፍተልና ክእል እዩ ዝብል። ሾልስ ብወገኑ እውን ንዓና እውን ዓቢ ዕድል እዩ፣ ምክንያቱ ኣብ ዓድና ዘሎ ስራሕ ኣልቦነት ብዙሕ ኣይኮነን፣ ናይ ስራሕ ዕድል ስመሊኡ ስለ ዘሎ ነዚ ናይ ስራሕ ቦታ ክሽፍኑልና ክእሉ እዮም ዝብል ሓሳብ እውን ኣሎ። ከምኡ እውን ኣብ መንጎ ዝረአ ዘሎ ውድድራት ኣፍሪቃ መን ተቆፃፀረ ዝዓይነቱ ዝካየድ ዘሎ ርክባት ምስ ቻይና ይኹን ምስ ኣሜሪካ ምስ ገለመለ ጀርመን ንበይና ዝወሰደቶ ስጉምቲ እዩ ዝመስል። ካልእ ከዓ እዚ እቲ ስራሕ ግን ዝተፈላለየ እዩ። ናይ ጉልበት ስራሕ ክኸውን ይኽእል፣ ድሮ ናይ ነርሲን ናይ ዶክተርን ስራሕ ድማ ዝሰርሑ ድሮ ኣብ ጀርመን ኣትዮም ከም ዘለዉ ቀፃሊ እውን ከም ዝኾነ እዩ ዝሕበር። ሕጂ ካብዚስ እንታይ እዩ፣ ነዚስ ብኸመይ ትሪኦ እሞ ቅድም ድሓር ካልእ ሕቶይ ክኣትየ። ሕራይ፣ ኡስታዝ ዮሴፍ ይቐንየለይ። ምሕዝነት ናይ ጀርመን ምስ ኣፍሪቃ ክትብል ከለኻ፣ እቲ ታሪኻዊ ናይ ቀደም 100 ዓመት ዝገበረ ምሕዝነት ኣለዎ ማለት፣ ቀዳምነት ትወስድ ኣብ ምሕዝነት ናይ ጀርመን ኢትዮጵያ እያ። ቅድሚ 120 ዓመት ማለት ርክባት ኣካይዶም ነይሮም። ስለዚ ማለት ኣብዚ ኣብ ጀርመን ኣብ ኩሉ ቦታ ዝኸድካዮ ቦታ ማለት እቲ ናይ ምስ ኢትዮጵያ ዘለዎም ታሪኻዊ እዩ ገዲም። ድሕሪ ከዓ ኣብዚ ናይ ቁጠባ ዝምልክት ብዙሕ ኣብ ዓመት፣ ኣብ 2 ዓመት ሓንሳብ ኣብ ዶርትሙንድ ናይ ቁጠባ ኮንፈረንስ የካይዱ እዮም። እቲ ፎክስ ናቶም ምስ ሓሙሽተ ሃገራት እዮም ዝሰርሑ። ሓንቲ ካብዚኦም ሃገራት ኬንያ እየ። ናይ ሎሚ ኣይኮነን። ቀደም ንሳተፎ ዝነበርና ኮንፈረንስስ ኣብዚ ዝግበር ብጀርመን ኣገዳስነት ዘለዎም ሃገራት ንጀርመን ኣብቲ ናይ ፍራንክፎን ሓንቲ ሃገር ኣላ፣ ኣብ ኬንያ ኣላ፣ ኢትዮጵያ ኣላ፣ ሳውዝ ኣፍሪካ ኣላ፣ ሓሙሽተ እዮም። ኩሉ እቲ ዋላ ሲመንስ እዚ ኣብኡ ናይ ቀደም ማለት፣ እዚ ማርኬት ጀርመን ብኣገዳስነት ሒዞም ኣለዉ። ዋላ እዚ ባቫርያ ዘሎ እቲ ካምፓኒስ ገለመለ ብዙሕ ርክባት ኣሎ። ሕጂ ጉዳይ ናይ ሮቶ እዚ ናይ ኬንያ ሓላፊ እቲ ፕሬስ ኮንፈረንስ ብዙሕ ብዛዕባኡ ፅሒፎም ነይሮም። ከምቲ ዝገልፆ ዝነበርካ ከዓ ዝርዝር፣ ግና ኬንያ እቲ ቀንዲ ብዙሓት ኣፍሪቃውያን ዘይዛረብሉ እንታይ ኣሎ? መደበር እያ። ቀዳማይ ነገር ናይቲ ናይ ወከልቲ ናይ ዜና ይኹን ናይ ቆጠባ ይኹን ኣብ ኬንያ እዩ እቲ መደበር ናቶም። ሕጂ ካብ ኬንያ እኳ እዮም ዝብገሱ። እቲ ኣፍሪቃ ትብል ከለኻ ሴንተር ናይ ኢሮፕያን ማለት መራኸቢ። ሕጂ ኩሉ ሻብ ንሕና ዌስት ኣፍሪካ ክንኸይድ ከሎና ወይ ከዓ ማለት ኣብ ዝኾነ ቦታ ትኸይድ ከለኻ ሴኔጋል ገለመለ ብኬንያ ኢኻ ትኸይድ። ቀዳማይ ነገር ብዙሕ ረቋሒታት ኣለዋ ናይ ትራንሲት። ኩሉ እቲ ነፈርቲ ሕጂ ንዌስት ኣፍሪካ ወይ ምብራቕ ኣፍሪቃ ዝኸይድ ኩሉ ብኬንያ እዩ ዝሓልፍ። ተኣማምነት ኣብኡ ዘሎ ከዓ እዚ ሓድሽ ኣይኮነን። ዳሕራይ ኣብ ሓንቲ ኣብ ኣፍሪቃ ዘላ ሃገር ንናፃ ፕሬስ ዘለዋ ኬንያ እያ። እዚ ኩሉ ሕጂ ኣብ ግምት ኣትዮም ተኣማምነት ማለት ኣብ ኬንያ ዘሎ እዚ ኩሉ ናይ ቁጠባ ዘይኮነስ ተኣማምነት ኣብኡ ዘሎ ከም ሴንተር እዮም ዝቆፅርዎ። ወላ ሰልፍታት ኣብዚ ዘሎ ናይ ግሪን ፓርቲ ገለመለ ወከልቲ ኣለዎም፣ ቤት ፅሕፈታት ኣብኡ ኢኻ ትረኽቡ። ሕጂ እዚ ስለ ዝኾነ ኮንትራክት ከዓ ጀርመን ምንቅስቃሳት ይርእይዎ ኣለዎም። ከምዚ ሕጂ ኣብ ዓለም ዝግበር ዘሎ ናይ ፎሩም ዝበሃል ዘሎ ምትሕግጋዝ ምስ ኣፍሪቃ ኣብ ቻይና ይኹን ኣብ ኣሜሪካ፣ ኣብ ሳዑዲ ኣረቢያ፣ ኣብ ናይ ምብራቕ ናይ ኤሽያ ዝረኣናዮ ከምኡ ምገበሩ ነይሮም። ግና ንሶም ሕጂ እንታይ ይብሉ? ኣብቲ ቀራርባ ናቶም ኣፍሪቃ ሲ 54 ሃገራት ኣለዋ። እቲ ፕሪዮሪቲ ቀዳምነት ናይ ጀርመን እቲ ሕግታት እኳ እዮም ዝከታተሉ። ኬንያ ሕጂ ምቹእ ማለት ናይ ኢንቨስትመንት ሕግታት ኣለዉ። ይገልፅዎ ከዓ ነይሮም። ሕጂ እቲ ጋራንቲ ማለት ንስኻ ሕጂ ምስ መንግስቲ ኬንያ ርክባት ክትገብር ከሎ ከምቲ ትገልፆ ዝነበርካ ሕጂ ሰራሕተኛ ከምፁ ይኹኑ። ንምንታይ ከምኡ ገይሮም እንተኢልካኒ ንዓይ በቲ መግለፂ ዝግበር ዘሎ ሕጂ ኣብዚ ዝሓለፈ ክልተ ሰለስተ ኣዋርሕ፣ ዝሓለፈ ሰለስተ ኣዋርሕ ብዛዕባ ናይ ሚግሬሽን ብዙሕ ይዝረብ ኣሎ ኣብ ጀርመን ከምቲ ተኸታተልካዮ። ሓንቲ ሕጂ ንሶም ቀዳማይቲ ነገር እቲ ዓው ኢሎም ዘይተዛረበሉ ንሮቶ ፕሬሲደንት ናይ ኬንያ ምስኡ ስምምዕ ተፈራሪሞም። እዚኣ ቀዳማይቲ ቅድሚ እቲ ቁጠባ ማለት እዚኦም ኬንያውያን ኣብዚ ዕቁባ ዝሓተቱ ብናይ ተቐባልነት ዘይተረኸቡ ማለት ንኽምለሱ ንዓዶም። እሱ ከዓ ኢልዎም ፀገም የብልና። ዜጋታት ናትና እንተኮይኖም እንተረጋጊፆም እቲ ኬንያውያን እንተኮይኖም ክምለሱ ፀገም የብልን። ሕጂ ንሳ እኳ እያ ሓንቲ ቀዳምነት ሰሪዖማ ዘለዉ ጀርመን ቅድሚ ብዛዕባ ቁጠባ ምዝራብ ብዛዕባ ናይዚ ሕጂ ኣብ ሩዋንዳ ገይሮም ኣለዉ ስምምዕ፣ ኣብ ካልእ ካልኣት፣ ኣብ ኬንያ ከዓ ካልኣይቲ ኮይና ኣላ፣ ሳልስ ከዓ ኣብ ኡጋንዳ። ሕጂ ንሶም እቲ ዓብዪ ፀገም ዘሎ 360 ዕቁባ ዝሓተቱ ተቐባልነት ዘይረኸቡ ማለት ተነፂጎም ዘለዉ ወይ ከዓ እቲ ብትግርኛ እንታይ ይበሃል ዱልዱን ዝበሃል ግዜያዊ መንበሪ። ግዜያዊ መንበሪ ተዋሂቦም ዘሎ፣ ዋላ ኤርትራውያን ሓዊስካ ማለት ኣብዚ ኣነ ዝፈልጦ ልዕሊ 3000 ቀደም ኣንደር ኤጅ እቲኦም ብዕድመ ትሕቲ 18 ዓመት ዝነበሩ፣ ናይ ቆጠባ ማለት፣ ናይ ቬርሻፍት ፍሉሽሊንግ ይበሃሉ። እዚኦም ናይ ቆጠባ ፀገም ዘለዎም። ሕጂ እዚኦም ከውፅዎም ኤርትራ ኣይትቕበልን እያ። ስለዚ እንታይ ጠሊቦም ባዘቦርቶ ካብ ኤምባሲ ናትኩም ኣምፅኩም ኢሎም ሕጂ ናይ መንበሮ ሂቦሞም ኣለዉ ማለት። ሕጂ በዚ ሓድሽ ዝመፅእ ዘሎ፣ እዚኦም ማለት ክምለሱ እዮም ንዓዶም። ክፃርይዎ ኣለዎም ማለት 360,000 እዚ ክምለሱ እዩ። ሕጂ ኬንያ በቲ ትብሎ ዝነበርካ፣ ትገልፆ ዝነበርካ ስምምዕ ሓደ ካብቲኦም ማለት ቀዳምነት ሂቦሞ ዘለዉ ሕጂ ኬንያ እያ። ብመንገዲ ኬንያ ከዓ ምስ ብዙሓት ኣብኡ ክስግሩ እዮም። ኣብኣ ጠጠው ኣይትብልን እያ። ንሶም ግና ከም መንጎኛ ኮይኖም ሕጂ ረቋሒታት ኣሎ። ከምዚ ምስ ሾልስ ዝዛረቦ ዝነበረ ጀርመን ሕጂ ሓደ ካብቲኦም ሃገራት ኣብ ምዕራብ ዘለዉ ክልተ ማንዴት ክወሃቦም ኣብዚ ናይ ዩናይትድ ኔሽን ካብ ኣፍሪቃ ማለት ክልተ ሃገራት ክመርፁ ኣብቲ ናይ ሕቡራት መንግስቲ ናይ ወግዓዊ ኣባልነት ክወሃቦም ዝበሃል ዘሎ ማለት፣ ሕጂ ሓንቲ ኩሉ ዝዛረቦ ዘሎ ኬንያ ሲ፣ ኬንያ ንክትኸውን ቀዳምነት ሂቦም ኣለዉ ጀርመን ንክድግፎ። ንሱ ኣይበለን ማለት ንሕና ክንመርፅ ኢና። ኣብቲ ኣፍሪካን ዩኒዮን ክዛረብሉ እዮም። ኣብቲ ናይ ኢጋድ መን ሕጂ ኣፍሪካ ክትመርፅ ኣለዋ ክልተ ኣባላት ማለት ፐርማነንት ኣብቲ ናይ ኣነ እቲ ናይ ቆጠባ ዝገበርዎ ጥራይ ምስ ጀርመን ዘይኮነስ ምስ ፈረንሳ ኣለዎም፣ ምስ ዓባይ ብሪጣንያ ኣለዎም። ኬንያ ሕጂ ሰጊማ ኣላ ማለት። ንምንታይ እቲ ቀዳምነት ዘሎ እቲ ኣነ ዘንብቦ ዘለኹ ኬንያ ሲ ብዙሓት ገለ 20 ዝኾኑ ዓበይቲ ኢንቨስትመንት ዝገብሩ ናይ ጀርመን ሲመንስ ኣሎ ካብኦም። ኣብኡ ማለት ዓብዪ ዓብዪ ኣበርክቶ ዝገብሩ ናይ ጀርመን ካምፓኒታት ኣለዉ። ኣብዚ ከዓ ማለት ዓብዪ ሎቢ ኣለዎም ኬንያውያን ስቕ ኢልካ ማለት፣ ብዛዕባ ናይ ምሕዝነት፣ እቲ ናይ ኤምባሲ ናይ ኬንያ ኣብ ጀርመን ዘሎ ማለት ሓደ ካብቲኦም ማለት ሓያላት ኤምባሳደራት ኣብዚ ዘለዉ ቀያየሩ እዮም። ግና ሕጂ እቲ ዕድል ንኬንያ ተዋሂቡ ዘሎ ማለት፣ ምስቲ ካልእ ክትነፃፅሮ ከለካ ዓብዪ ዕድል እዩ ዘሎ። በዚ ሕጂ ተፈራሪሙሞ ዘለዉ ከመይ ገይሩ ይቅፅል እቲ ማለት ቅልውላው ሕጂ ኣብ ኬንያ ተፈጢሩ ዘሎ ፀገማት ዘሎ፣ ግና ኣነ ገሪሙኒ ንሱ ሰሙን ከይገበረ ካብ ቻይና ምስ ተመለሰ ኣብዚ መፂኡ ዕድመ ገይሮምሉ ነይሮም። ሕጂ ኬንያ ፅቡቅ ዕድል ከም ዘለዋ የርእየካ እዩ። እዚ ካልእ እንተሎ ክንዛረበሉ ንኽእል ኢና። እወ፣ ሓደ ካብቲ ረቋሒታት ዋላ ዝገለፅዎ ኣብ ዝሓለፈ እዋን ሓደ ናዕቢ ተላዒሉ ነይሩ ኣብ ኬንያ። እሱ ከዓኒ እቲ ባይቶ ናይ ኬንያ ዝወሰኖ ናይ ኣታዊ ግብሪ ውሳኔታት ዝነበረ ህዝቢ ተቃዊምዎ፣ እቲ ባይቶ ዘፅደቆስ ህዝቢ ከም ዘቋርፆ ገይርዎ ማለት ሲ፣ በቲ ናዕቢ እቲ ባይቶ ነቲ ዝወሰኖ ውሳኔ ከም ዝስሕቦ ገይርዎ፣ ሩቶ ከዓኒ ተቐቢልዎ ኣፅዲቕዎ ማለት እዩ። ስለዚ ሓደ ካብቲ እቲ መንግስቲ ነቲ ህዝቢ ይሰምዕ እዩ ካብ ዝብል ረቋሒታት ሓደ ምዃኑ እውን ኣብኡ ተጠቒሱ ነይሩ ማለት እዩ። ብጣዕሚ ዝምስገን ምዃኑ እውን ገሊፅዎ ነይሩ ቻንስለር ሾልዝ። ያ፣ ይቕሬታ ከዓ ሓቲቱ እቲ ሩቶ ፕሬዚደንት ዝገበረ እወ። ክንእርሞ ኢና ኢሉ ንህዝቢ ማለት ቀሪቡ ይቕሬታ ሓቲቱ ከዓ። እወ፣ ሓደ ካብቲ ደምፅኦ ረቋሒ እሱ እውን ነይሩ። እወ። ካልእ ድማ እንታይ እዩ፣ ኬንያ ሲ ልዕሊ 40 ሚልዮን ህዝቢ ዘለዋ እሞ ከዓኒ ብተዛማዲ ከም ሓንቲ ኣፍሪቃዊት ሃገር ሲ ኣብ ደሓን ኩነታት ዘላ፣ እተን ኣለዋ ዝበሃላ ተዛማዲ ሰላም ዘለወን ጥራሕ ዘይኮነስ ስደተኛ እውን ዝቕበላ ሃገራት ኣብ ኣፍሪቃ ካብ ዘላ እውን ሓንቲ ምዃና እውን ተገሊፁ። ስለዚ እቲ ዝነበረ እቲ ምርጫ ናይ ጀርመን ሲ ቁኑዕ ዶ ክንብል ንኽእል? ልክዕ ኣላ ጀርመን ምስ ኬንያ ምስራሓ ሲ ኣገዳሲ ዶ ትብሎ? እታ ምስለካ ንሶም ሕጂ ብዙሕ ኣብ ፓርላማ ኣብዚ ጀርመን ዝዛረበሉ ዘለዎ ቀዳማይ ነገር ምሕዝነት ምግባር ሲ ቀሊል ነገር ኣይኮነን። ግና እቲ ፕሪዮሪቲ ቀዳምነታት ኣሎ ንሶም ዝሰርዕዎ ኣብዚ። ኬንያ ቅድሚ ኩሉ ነገር ሓደ ሰብ ኣይኮነን ዝውስን ዘሎ። ኣብኡ ሕጊ ኣሎ፣ ፓርላማ ኣሎ። ከምቲ ንስኻ ትገልፆ ዝነበርካ ሕጂ ሓደ ፕሬሲደንት ማለት ፓርላማ ዘፅደቆ እቲ ህዝቢ እንተተቃዊምዎ ንሱ ሕጂ ፓርላማ ካላት ፀዲቁ እዚ ኢሉ ብሓይሊ ኣይግድዶምን እዩ። ይቕረታ ዝሓትት ፕሬሲደንት ኣሎ። ልዕሊ ኩሉ ከዓ ንሶም ዝግድሶም ሕጂ እዚ ኩሉ ማለት ዲሞክራሲ ኣሎ፣ ገለ ኣሎ ክትብል ትኽእል ኢኻ። ግና እቲ ሕጊ ናይ ቁጠባ፣ ናይ ኢንቨስትመንት እዚኣ እኳ ሕጂ ንዓና ኩሉ ሻብ ተዛርብ ዘላ ኣብ ኣፍሪቃ ክንደይ ሃገራት ኣለዉ ናይ ሕጊ ናይ ቁጠባ ዘለዎም። ሕጂ እቲ ባይለተራል ዝበሃል ዘሎ ኣብ ጀርመን ኣነ ኣብ ገለ ሓሙሽተ ወይ ሽዱሽተ ጉባኤ ናይ ኢንቨስትመንት ዝበሃል ኣፍሪቃ ኣነ ገሪሙኒ ማለት ክንድዚ ሓያል ሃገር ምስ ሓሙሽተ ሃገራት ኢና ንሰርሕ፣ ኣተኪርና ኢና ንሰርሕ ይብሉኻ። ንምንታይ ኢልካ ክትሓትት ከለኻ ኣብኡ ሕጊ ኣሎ፣ ጋራንቲ ዝህብ መንግስቲ ኣሎ። ሕጂ ምስ ኬንያ ክትሰርሕ ከለኻ ኬንያ ፅቡቅ ተፈራሪሞም ኣለዉ። ኣብ ተግባር ከተውዕሎ ከለኻ ሕጂ ሓንቲ ዕንቅፋት ኣብ ኣፍሪቃ ዘላ ሕጂ እዚ ናይ LC ዝበሃል ዘሎ፣ ንስኻ ኣቕሓ ክትገዝእ ከለኻ ካብ ጀርመን ባንክ ጋራንቲ ዝበሃል LC ዝበሃል እዩ ክትኸፍት ኣለካ። ሕጂ ኣነ ተኸታቲለ ኣንቢበ ከዓ ብዛዕባ እዚ LC ክበሃል ከሎ ንስኻ ብ100,000 ገለ ዝኾነ ዋላስ ሓፂን ክትገዝእ ትኽእል ኢኻ ናይ ካብ ጀርመን። እዚ LC መዓዝ ኢኻ እቲ ገንዘብ መዓዝ እዩ ዝኽፈት? እቲ ባንክ ማለት ከም ጋራንቲ ይሕዞ እዩ። እቲ ኣቕሓ ኣብቲ ኣብ ሃምበርግ ይኹን ወይ ገለ ምስ ኣብ ሺፍት ምስ ገበርካ ኣብ መርከብ ምስ ተሰቐለ ምስክርነት ተምፅእ። እቲ ኣቕሓ ተገዚኡ ዘሎ ማለት ዴሊቨርድ ማለት ሓሊፉ ኣሎ ኣብቲ ኮንቴና ይኹን ብገለመለ ምስ ተፃዕነ ኣብቲ ወረቐት ከም ምስክርነት ካብቲ ናይ ሃምበርግ ይኹን ኣብ ወደብ ተምፅኣ እቲ ገንዘብ ይህቡኻ። ሕጂ ኣብ ካሊእ ብዙሕ ሃገራት ኣሎ የለን ከምኡ ዝበል። ከምዚ ሕጂ ሓደ ክጥቀስ ዝደሊ ኣብ ኤሪትርያ ማለት ኩሉ ሻብ ክጅመር ከሎ እቲ ናይ ቆጠባ ዋላ ናይ እቲኦም ኣጋይሽ ንኢንቨስት ኢሎም ንኤሪትርያ ዝኸዙ እቲኣ ሕቶ ዝሓትዋ ባንክ ጋራንቲ ኣሎ ድዩ? ሕጂ እንታይ መስለካ ኣብ ኤሪትርያ ትሰርሕ እንተኾንካ ኩሉ ብካሽ እዩ። ከመይ ገይሮም ዝገብርዎ ኣነ የፈልጥን እየ ማለት እዩ። ንምንታይ እቲ ሲፍት ዝበሃል ኣሎ ኣብ ባንክ ትፈልጦ ኢኻ፣ እቲ ናይ ኮድ ናምበር ኣብ ባንካታት የብላን ኤሪትርያ ክሳብ ሕጂ ኣብቲ እስራዐ ሕጂ ዘይሕሰብ እዩ። ካልኦት ሃገራት ክህልው ይኽእሉ እዮም ማለት ሕጂ ርአ እዚኣ ሶማሊላንድ ዝበሃል ዘላ ሃገር ኣይኮነትን፣ ተፈላጥነት የብላን፣ ግና ሲፍት ኣለዋ። ኣብ ናይ ዓለም ባንክ ሕጂ ንስኻ ካብ ለንደን ይኹን ወላ ካብ ጀርመን ይኹን ገንዘብ ንሶማሊላንድ ክትመሓላልፍ እንተኾንካ ብባንኪ ኸድካ ክትመሓላልፍ ትኽእል ኢኻ። ኣብ ኤሪትርያ ግና ኣይትኽእልን ኢኻ። እዚ እኳ ሕጂ ተረቋሒታት ንዑ ኩሉ ሻብ ኣብቲ ኮንፈረንስ ዝዛረበሉ መን እያ እቲኣ ሃገር ንዓና ምቹእ ሃገር ሕጊ ዘለዋ ጋራንቲ ከዓ ዘለዋ። ፅባሕ ማለት ንስኻ ኢንቨስት 10 ሚልዮን ይኹን 100 ሚልዮን ይኹን ክትገብር ከለኻ እቲ መንግስቲ እንተተቐይሩ ኸ እንታይ ውሕስነት ኣሎና? ሕጂ እቲ ዝዛረቦ ፓርላማ ኣሎ፣ ሕጊ ኣሎ። ዋላ እዚኣ መንግስቲ እንተተቐይራ ኣብ ኩሉ ሕጂ ኣብ ግብፂ ይኹን ኣብ ገለ ይኹን ቀያሪ እንዲዮም እቲ መንግስቲ፣ ግና እቲ ሕጊ እቲ ኢንቨስትመንት ኣይቀየርን እዩ። ንስኻ ሕጂ ኢሚራት ይኹን ስዑዲ ይኹን እቲ ገንዘብ ኣብ ግብፂ ኢንቨስት ዝገበርዎ ጋራንቲ ዝበሃል ኣሎ። ንስኻ 100,000 ወላ 10 ሚልዮን ገንዘብ ኢንቨስት ክትገብር ከለኻ እቲ መንግስቲ ዘሎ ብዘይግድሽ እንታይ ዓይነት መንግስቲ እዩ ጋራንቲ እዩ ዝበካ። እዚ ጋራንቲ ከዓ ነቲ ዝመፅእ መንግስቲ ቀያዲ እዩ። ኖ ኣይፈልጦን እየ እዚ ኣይምልክተንን ክትብል ኣይትኽእልን። ስለዚ እዚ ሕጊ ስለ ዘሎ ኣብ ሳውዝ ኣፍሪካ ኣሎ፣ ኣብ ኬንያ ኣሎ፣ ኣብ ሴኔጋል ኣሎ፣ ኣብ ሓሙሽተ ሃገራት ይጠቕሱ ነይሮም ኩሉ ሻብ። እዚ እኳ ሕጂ ኣነ ይመስለኒ ኬንያ በቲ ዘሎ በቲ ንርእዮ ነንብቦን ዘሎና ወይ ከዓ ናይ ከደ ካብ 80ታት ንከታተሎ ጆሞ ኬንያታ ከሎ ንከታተሎ ዘሎና ዓበይ ተኣማምነት ዘለዋ ናይ ኣሜሪካ ይኹን ናይ ዌስተርን ካንትሪ ብፍላይ ከዓ ኣብ ጀርመን ንምንታይ እቲ ኩሉ ሕጂ ውክልና ናይ ኩሉ ናይ ብሬስ ይኹን ናይ ቆጠባ ይኹን እቲ ሴንተር ናቶም ኣብ ኬንያ እዩ። እዚ ከዓ እዚ ዓብዪ ዓብዪ እንተሽሙ ተኣማምነት ስለ ዘለዎም ኬንያ ሕጂ ከዓ በዚ ጀሚሮሞ ዘለዉ በቲ ንስኻ ትገልፆ ዝነበርካ ኮንትራክት ገይሮሞ ዘለዉ ክስጉሙ እዮም ንቅድሚት መስለኒ። ካልእ እንተሎ ቀስ ኢልና ንሪኦ። እዋ ንሱ እዩ። ፅቡቅ ኣለካ። መንግስቲ ጀርመን ምስ ዝተፈላለያ ሃገራት ኣፍሪካ ክሰርሕ ቀንዲ ዘበላ መብዛሕትኡ ግዜ ንፈልጦም ኢና ጀርመን እዚ ብጅምላ ብገለመለ ዝበሃል ብዙሕ ኣይጥቀሙሉን እዮም። ኣብ ሓደ ነገር ኣተኪሮም ወይ ኮንሰንትሬት ገይሮም እዮም ዝሰርሑ። ኣብ ኣፍሪካ ሕጂ ከም ወላ ኣብ ታንዛንያ ከም ኣነ ከም ዝረኣኽዎ ኣብታ ዛንዚባር ትበሃል ከተማ ዳርጋ ዝበዝሑ ጀርመናውያን ኣብኡ ዝቕመጡ ወላ እቲ ከተማ ኣሰራርሕኡ ብሕልፊ ሓደ እንታይ ሽሙ ሽታታይል ኣሎ፣ ሓደ ናይ ሓንቲ ከተማ ክፋል ናይታ ከተማ ማለት እዩ። ብጀርመናውያን ጥራሕ ተሰርሐ እዩ። ከም ስርዓት ነዚ ናይዚ ጀርመን ዝመስል ገዛውቲ እዩ ተሰሪሑ ዘሎ። ኣብ ዕዳጋ ዝወረደ እዩ፣ ማንም ሰብ ክገዝኦ ክኽእል ብጣዕሚ ደስ ዝብለካ እዩ። ዋላ እቲ ኣነባብራ ከማንሲ እቶም ጀርመናውያን ኣብኡ ዝነብሩ ነቲ ብኡ ዘሎ ሓረስታይ ናይ ማለት ሓረስታይ ክንብል ከለና ኣብቲ ከባቢ ናይታ ዛንዚባር ዘለዉ መብዛሕትኦም ጓሶት ናይ ዓሳ እዮም። ዓሳ ገዚፎም ዝነብሩ እዮም። ንዕኦም ከይተረፈ ኣብ ግምት ዘእተወ እዩ። ንዕኦም ዝሕግዝ ብዙሕ ነገራት እዮም ገይሮምሎም። ክነብሩ ጥራሕ ዘይኮኑ ከይዶም ዘለዉ ወላ ኢንቨስት ክገብሩ ጥራሕ ዘይኮነስ ነቲ ሕብረተሰብ ከማን ነቲ መነባብርኡ ዘመሓይሽ ብዙሕ ነገራት እዮም ገይሮምሉ። ካብ ስቕ ኢልካ ኣብ ዘይጠቅም ነገራት ዝገፉ መግፈፊ ታሽሙ ክኾና ዝኽእላ ንኣሽቱ ጀላቡ ነቲ ህዝቢ እንዳሃቡ ቦታታት ነቲ መሬት እንዳፀራረቡ እንዳኣመዓራረዩ ብዙሕ ነገር እዮም ዝሰርሑ ዘሎ። ኣብ ዛምቢያ እውን ከምኡ። ስለዚ እቲ ኣብ ውሱናት ሃገራት ኣተኪርካ ምስራሕ ዝብል ናይ ጀርመን ሜላሲ ማለት ጠቂሞም እዩ ክብል ክእል ብሕልፊ ነቶም ኣፍሪቃውያን። ሕጂ ዮሴፍ ብኡ ንምንታይ ኣተኪሮም ኣብ ውሱናት ሃገራት ይሰርሑ ኣለዉ እንተልካ፣ ንሕና ሕጂ ከም ኤርትራውያን ብጉዳይ ናይ ሃገርና ንግደስ ስለ ዝኾንና፣ ንምንታይ እቲ ምሕዝነት ምስ ኤርትርያ ከመይ ነይሩ? ክሳብ ኣነ ሕጂ ክሳብ 2002 ዳሕራይ እቲ ናይ ዶብ ኩናት ናይ ባድመ ምስ ተጀመረ ቁሩብ ማለት ተቐይሩ ዳ እምበር፣ ከመይ ነይሩ ድሕሪ ናጽነት እቲ ተቐባልነት ምስ ኤርትርያ ንክሰርሑ? እቲ ጀርመን ከዓ ብዙሕ ምሕዝነት፣ ብዙሕ ኤርትራውያን ኣብዚ ስለ ዘለዉ፣ ዜግነት ናይ ጀርመን ስለ ዘለዉ ዓቢ ዕድል ነይሩ። ግና እንታይ ሕጂ ማለት ብዙሓት ኤርትራውያን ክትሓቶም ከለኻ እዚኦም ሲ ጸላእትና እዮም፣ ንኤርትርያ ሲ እገዳ ገይሮምላ፣ ክሰርሑ ኣይደልዩን ገለ ዝብል እቲ ኣገባብ እካ እዩ። ሓንቲ ሕጂ ንእሽተ ምስጢር ዘይኮነት ጸገማት ናይ ማይ ሾርቴጅ ማለት ሕጽረት ኣሎ። ብፍላይ ከዓ ኣብዚ ከባቢ ኣስመራ ዘይኮነስ ውፅእ ኢልካ ከባቢ ደንካልያ፣ ኣብቲ ማለት ማይ የለን ገለ ተባሂሉ ኣብዚ ኣፕሊኬሽን ኣቕሪባ ነይራ ወይ ከዓ ጠለብ ብመንግስቲ ኤርትራ ቀሪቡ ነይሩ። ሽዑ እቲኣ ናይ ቆጠባ እንታይ ኢኻ ትብላ ሚኒስተር ዝነበረት ቬቸሮክ ትበሃል። እዚ ናይ ዴቨሎፕመንት ማለት ናይ ምትሕግጋዝ ሚኒስተር ንሳ ነይራ። እቲ ጠለብ ምስ ኣንበበት ደንጊፃ። ዋ፣ ክንድዚ ማለት ህዝቢ ሲ ብዘይ ማይ ከመይ ገይሩ? 10 ሚልዮን ሽዑ ማርክ ነይሩ ውሳነ። ሕጂ ርኣዮ፣ ንምንታይ እቲ ዘይስምምዕ ምስ ኤርትርያ ዝፈጥር ዘሎ እንታይ እዩ ኢልካ ክትሓቶ። ኣነ ሕጂ ኣብኡ ስለ ዝነበርኩ ተኸታቲለዮ ከዓ፣ ኣምባሳደር ዘመደይ ኣብኡ ስለ ዝነበረ፣ 10 ሚልዮን ክውስኑ ከለዉ፣ ሕጂ ንሶም ኣብዚ እቲ ጀርመን እቲ ገንዘብ ስቕ ኢልካ ንመንግስቲ ኣብ ሕሳብ ናይ መንግስቲ ኣየሕልፎን እዩ። GEZ ትበሃል ኣላ፣ እቲም ክኢላታት ኣለዎም ናቶም። ኣብዚ ካምፓኒ ኣሎ፣ እዚ ከዓ ኣብ ኤርትርያ ጥራይ ዘይኮነ ኣብ ኩሉ ኣፍሪቃ። ንዕኡ ስራሕ ይወሃቦ፣ መርምርዎ እዚ ጉዳይ እዚ፣ እቲ ወረቃቅቲ ኩሉ ንዕኦም ካርታ ኣበይ ከም ዘድሊ ዘሎ ማይ። ሕጂ እቲ ውሳነ ናቶም ናይ GEZ ከይዶም ከዓ ዴሌጌሽን ንኤርትርያ ሰዲዶም መፅናዕቲ ምፅኦም በዚአን 10 ሚልዮን ገለ ከባቢ 50 ዒላ እንታይ ማይ እንታይ ድሪል እወ ክገብሩ። ሕጂ ኤርትርያ ኢሎም ኖ፣ ንሕና ክኢላታት ኣለውና፣ GEZ ኣየድልየናን እዩ ንዓና፣ እቲ ገንዘብ ሃቡና ባዕልና ንገብሮ። እዚኣ ኣብ ሕቶ ንሕና ገንዘብ ሲ ንመንግስቲ የመሓለም። ንሕና እንታይ ኢሎምና በቲ ኣኸባታት ንካየዶ ዝነበርና፣ ንሕና ገንዘብ ሓገዝ ንኤርትርያ ክንብል ከሎና ወይ ንኬንያ ወይ ንኢትዮጵያ ክንብል ከሎና ካብቲ ታክስ ፔየርስ እዚኦም ቀረፅ ዝኸፍሉ ዘለዉ ይሓቱና እዮም። ገንዘብ እዚ ኣበይ ከም ዝኸደ ነቲ ህዝቢ ክንሕብር ኣሎና። ፅባሕ ንኤርትርያ ሲ ሓጊዝና ክበሃል ከሎ ባዕልኻ ማለት ወይ ከዓ ልኡኽ ናትካ ሰዲድካ ከረጋግፁ። እዚኣ ሕጂ ገንዘብ ሃቡና ኣይንህበኩምን። ዋዕቲኦም ንስኹም ምሁራት ትብለዎም ዘለኹም ካብ ጀርመን ክንዲ ዝመፁ ደሞዝ ንሶም ዝወስድዎ ሲ ኣዝዩ 10 ዕፅፊ ይኸውን። ንሕና ኣብቲ ዩኒቨርሲቲ ኣብ ጀርመን ዝተምሃሩ ኣለውና፣ ጂኦሎግ ኣለውና፣ ባዕልና ንገብሮ፣ ንሳ እቲ ገንዘብ ንዓና ሃቡና። እዚኣ ኣይትሰርሕን። ሓንቲ ንሳ እያ። ካልኣይቲ ከዓ 2016 ዴሌጌሽን መፂኡ ነይሩ ብሚኒስተር ዑስማን ዝምራሕ። ፓርላማ ረኺብና፣ እቲ ናይ ሚኒስተር ባዕሉ ተቐቢሎም፣ እዚ ሕጂ ሚኒስተር ናይ ቆጠባ ዝነበረ ናይ ታዕሊም ወይ ትሬኒንግ ከግብሩልካ ማለት እዚኦም ኣብ ሳዋ ዘይተዓወቱ ናይ እንታይ ኢኻ ትብሎ ናይ ቤሩፍ ብትግርኛ ናይ ሞያ፣ ናይ ሞያ ከምህሩልካ። ሕጂ እቲ ሕቶ ዘሎ ንሕና ኢሎም ሲቪል ኢና ነምህር፣ ተምሃሮ እንተለዉ ማንም ዜጋ፣ እዚኦም ሚሊተሪ ዘለዉ ኣይነምህሮምን ኢና። ወይ ከዓ ማለት ኣጣይስዎም ምስ ተፃየሱ ናብርኦም ክመሓይሹ ንሕና ንምህሮም። እዚ ንዓኹም ኣይምልክተኩምን ኢኹም። ሕጂ እዚኦም ሞያ ክቀስሙ ኣብ ኤርትርያ ዘለዉ ጥራይ ማለት ሚሊተሪ እዮም። ዋላ ሕጂ ንስኻ ግቡእኻ ማሊእኻ 2 ዓመት ኣብ ሳዋ ምስ ወዳእኻ ሪሊስ ኣይጣይሱኻን እዮም። ክሳብ ዝኾነ ዝኸውን ማለት ኣብቲ ናይ ሕጂ እዚኣ ኣይቅበልዋን እዮም። እዚ ኩሉ ሕጂ እንታይ ኣሎ ፀገማት ንሕና ከባና ባዕልና ንፈጥሮ ደኣ እምበር፣ ሕጂ ንሶም ከምቲ ካልኦት እንታይ ኢሎምና ድሓ መጨረሽታ እዚኣ ቃል እዚኣ ቁሩብ ንዓና ሕጂ ደስ ኣይብለናን እዩ። ኣብቲ ኣኸባ ዴሌጌሽን ኩሉ ዘሎ ኣነ ሕጂ ጀርመን ሰምዕ ስለ ዝኾንኩ እንታይ መሲልዎም ኣነ ካብ ዓዲ መፅአ ኣይፈልጡንን እዮም። ካብ ዓዲ መፅአ ስቕ ኢልካ ማለት ኣብኡ ኮፍ ኢለ ኣለኹ ምስቲኦም ካብ ኣስመራ ዝመፁ ብጀርመን ክዛረቡ ሰብ ዋ እዚኦም ሲ ምስኦም ክንሰማማዕ ኣይንኽእልን። እቲ ባጀት ንዖም ተሰሊዑ ዘሎ ንኢትዮጵያ ኣብኡ ዘመሓላልፎ ኣነ ንዑስማን ከምዚ ይብሉ ኣለዉ ኢለ ዝሰምዖም ኣለዉ። ያ ክግደፎም ኢሉኒ። ንሕና ሲ ንሶም ኣይኮን ክንምለሶም ኢና። ምእንቲ ነብሱ ናቱ ኣርእስቲ እውን ስለ ዘለና ምስኡ ዝኸይድ ኣርእስቲ ስለ ዘለዎ። ኖ እብለካ ሕጂ እንታይ ክርድኦም እቲ ኤርትራውያን ሕጂ ንሕና ሲ እገዳ ተገይሩና ንዓና ሲ ገለ ንሕና እቲ ናትና እቲ ኣተሓሕዛ ናትና ማለት እንተዘይኣረምና ሕጂ ሓደ ክሕግዘካ ክመፅእ ከሎ ናቱ ፕሪዮሪቲ ኣለዎ፣ ናቱ ቀዳምነታት ኣለዎ። ንሱ ንስኻ ኣይኮንካን ከምዚ ግበር ትብሎ፣ ንሱ እቲ ገንዘብ ይህበካ፣ እቲ ኖሃው ክኢላታት ይስደልካ፣ ኩሉ ምስኡ ተሰማሚዕካ ንስኻ ተሳኒኻ እንተዘይሰርሕካ ኖ ኖ ንሕና ንደልያ ግበሩ ክትብሎም ኣይትኽእልን ኢኻ። እዚ እኳ ሕጂ እቲ ፀገም ዓብዪ ፀገም ዝፈጥር ዘሎ እቲኦም ሕጂ ኢንቨስተርስ ክመፁ ከለዉ ንስኻ ከተምህሮም ዳሕራይ ሕጊ ኣለካ ኖ ኖ እንታይ ገዲሹካ ንስኻ ብዛዕባ ሕጊ ክትሓትት የብልካን። ምስዚ ስራሕ ንሕና ንብለካ ንሕና ንምዝዘልካ ሰብ ምስኡ ስራሕ ክበሃል ከሎ ኣይቕበልዎን እዮም። እዎ እሞ እንታይ ድዩ መሲሉ እኳ እንድሕር ክኢላ ኣለካ ኮይኑ ንምንታይ ደኣ እሞ ሓገዝ ደሊኻ? በቲ ክኢላታት ናትካ ጌርካስ ክትሰርሕ ትኽእል ኢኻ። ገንዘብ ንምንታይ ኢኻ ገንዘብ ደሊኻ እውን ንሰምዖ ኢና። ዋላ ሽዑ እውን ዝበልዎ ነይሩ ኤርትራሲ ክኢላታት ኣለውና ገለ ገለ እያ ትብል፣ ሓገዝ ግን ትደሊ ይብሉ። እንድሕር ክኢላ ኣሎ ኮይኑ ሲ ዘይፍሕሩ ዳ ጀርመናውያን እኮ ሃገሮም ክሃንፁ እንከለዉ ብቆልዑትን ደቂ ኣንስትዮን እዮም ሃኒፆም። ስለዚ ሲ እንድሕር ክእለት ኣለካ ኮይኑ ናይ ግድን ኣይኮነን ገንዘብ ከድልየካ። ካብ ዜሮ ተበጊስካ ባዕልኻ በቲ ክኢላ እየ ትብሎ ክትሰርሖ ትኽእል ኢኻ። ግን እንታይ ናህና ስጊጢር እንዲ ኩሉ ነገር። ግን ናብቲ ካልኣይ ኣርእስትና እሞ ክንምለስ። ኣብዚ ኣብ ዝሓለፈ ሰሙን ከዓኒ ተመሳሳሊ ምስዚ ናይ ኬንያ ክነዕልሎ ዝፀናሕና፣ እቲ ናይ ኬንያ እውን ኣብ ቻይና ፀኒሑ እዩ ናብ ጀርመን ተኣልዩ። ማለት ሲ ጎራሕ መራሒ እዩ፣ ንፉዕ እዩ። ምክንያቱ እቲ ዘሎ ምርጫታት ወይ ኦፖርቹኒቲስ ዝበሃሉ ሪኡ ዝሰርሕ ዘሎ መራሒ እዩ። ሪእዋ ናይ ቻይና ሪእዋ ወላ ሓንቲ ታሽሙ የብላን። ኣብ ናይ ጀርመን መፂኡ ሸዓን ሸዓ ኣስሊጥዋ። ሕጂ ሽዑ እዋን ዝተገብረ ኣኼባ ከዓ ከምቲ ቅድሚ ሕጂ ኣብዚ መፂና ተዛረብናሉ፣ መራሕቲ ኣፍሪቃ ሲ ልክዕ ከምዚ ዕስለ ከልቢ ተተጓቲቶም እዮም ዝኸዱ ኣብ ሓደ ኣኼባ። ዘፍርይዎ ነገር ከዓ ወላ ሓንቲ የለን። ሕጂ ግን ኣብዚኣ ፍልይ ተብላ ነገር እንታይ እያ? መራሒ ሃገር ኤርትራ ኣቶ ኢሳያስ ኣፈወርቂ ቃለ ምልልስ ኣካይዱ ነይሩ ሽዑ ድሕሪ እቲ ምግባእ ናይቲ ቻይናውያን ዘዳለዎ መደብ ማለት እዩ። ኣብኡ ገለ ነገራት ጠቒሱ ነይሩ፣ ወላ ቅድሚ ሕጂ ኢልዎ ዘይፈልጥ። እዚ ዝግበር ዘሎ ርክባት ሲ ዳርጋ ስቕ ኢልካ ኮይኑ ኢልዎ። ምክንያቱ ሲ ባዕሎም ብዘበልዎ ነገራት ኣብቲ ንሶም ዝደልይዎ ጥራሕ ክንሰርሕ፣ መመፂኻ እታ ሽሙ ንምግባር ዝብል መልስታት ሂቡ። ንሱ ከዓ እንታይ እዩ? ኣፍሪቃ ሲ ነብሳ ከም ዘይትኽእል ገይሮም እዮም ዘቕርቡና ዘለዉ። ንሕና ሲ ውሽጣዊ ጉዳይና ባዕልና ከነዕሪ ኣለና፣ ባዕልና ክንሰርሕ ኣለና፣ ገለ እንታይ ዝብል እዩ ገሊፁ። እንታይ ትዕዝብቲ ካብታ ኣብዛ ናይ ቻይና እሞ ቅድም ድሓር ኣብቲ ቀፃሊ ሕቶታት ከዓ ትመጣ? እዚ ፎሩም ናይ ምትሕግጋዝ ምስ ኣፍሪካን ቻይና ዝበሃል ወይ ካልኦት ከዓ ነይሩ፣ ኣሜሪካ ነይሩ፣ ኣብ ፈረንሳ ነይሩ፣ ዳሕራይ ከዓ ኣብ ምብራቕ ናይ ኮርያ ነይሩ፣ ሳዑዲ ከዓ ተፀንቢሮሞ ኣለዉ። ሕጂ ኣብ መዓዝ እዩ ጀሚሩ? ቀዳማይ ነገር ሓበረታ ንክህብ ቀዳማይ ነገር 20 ዓመት ዝገበረ ማለት ምንቅስቃስ እዩ። ሕጂ ብኡ ኢኻ ትመዝኖ። 20 ዓመት ዝገበረ ማለት እዚ ፕሬሲደንት ኢሳያስ ሕጂ መዓዝ እዩ 2 ዓመት ገይሩሉ ካብ ዝሳተፍ። ቀደም ወከልቲ ናይ ኤሪትሪያ ብኣምባሳደር ብሚኒስተር ገለ ኣብኡ ይሳተፉ ነይሮም። ሕጂ እቲ ኣነ እቲኣ ቀዳማይቲ ሕቶ ክትቀርብ ዘሎ ኣብዚ 20 ዓመት ካብዚ ኩሉ ኮለል ንብሎ ዝነበርና ማለት ክንደይ ሃገራት ዝጥቀስ ዘሎ ሕጂ ኣብ ሳዑዲ ይኹን ኣብ ኩሉ እንታይ ኤሪትሪያ ሲ እንታይ ረብሓ ረኺባ ካብዚ ኩሉ? ሕጂ ናይ ቻይና ጥራይ በይኑ ከይወሰድና ናይ ኩሉ ሃገራት ብተግባር እንተሪእኻዮ ባዶ ተሳሊምና። ድሕራይ ከዓ ሕጂ ኣነ ክንዲ ተሳቲፉ፣ ዓሚ ተሳቲፉ ነይሩ ፕረሲደንት፣ ሕጂ ከዓ ተሳቲፉ ብዓረብ ዝግለጽ ኣሎ። ኣነ ሕጂ ኩሉ ሻብ ንዓይ ዝግድሰኒ፣ ንስኻ ካብ ኣስመራሲ ብናይ ፕራይቬት ነፋሪት ወይ ከዓ ናይ ጀት ይኹን ተኻሪኻ ኣብኡ ክትኸይድ፣ እቲ ውፅኢት ንዑ ማለት ካልኩሌሽን ክትገብር ከለኻ ዘስካሕክሕ እዩ። ዋላ ማንም ሰብ ኤርትራዊ ሕጂ ኣብ ጉግል ኣትዩ ካብ ኣስመራሲ ናይ ፕራይቬት ነፋሪት ካብ ኣስመራ ንቤኪን ንዓዱ ንክምለስ ክንደይ ክትሓትት ትኽእል ኢኻ። ብጀርመን ኣንገቦት ይበሃል ኣሎ፣ ኣቬላብል። ወከትካን ተመሊስካን 80,000 ዶላር እዩ። ሕጂ ንስኻ ማለት እቲ ንሓገዝ ክትረክብ ዝኸድካ ንስኻ ባዕልኻ ሕጂ ገንዘብ ማለት ከመይ ይመጽእ እቲ ገንዘብ ብዘይግድሽ፣ ግና ንስኻ ሕጂ 80,000 ምስቲ ናይ ሆቴላት ዝኽበር፣ ምሳኻ ዘለዉ ኩሉ እቲ ገለ 100,000። ኣብ ማንም ማለት ዑደት ኣብ ሓሙሽተ ሃገራት ዝኸድካ ሕጂ ንሕና ሚልዮን ኣውፂና ኣሎና፣ ግና ሕጂ እቲ ኢንካም፣ እቲ ውፅኢት ናቱ ግና ባዶ እዩ። ሕጂ ኣነ ክንዲ ከምዚ ኢሉ ፕሬሲደንት ከምዚ ተዛሪቡ ክንዲ ንብል ብሓባር እቲኣ ናይ ኣብ ኣይሮፖርት ኣብ ኣስመራ ዝገበሮ ቃለ መሕተት ምስ ተመለሰ፣ ሕራይ ኮሜንት ክንገብር ኣብኡ ቪድዮ ናምበር 1 ፕሊስ፣ ቪድዮ ናምበር 1። ክቡር ፕረዚደንት፣ ኣብ መበል ታሽዓይ ኣኼባ መራሕቲ ሃገራት ምትሕግጋዝ ቻይና ኣፍሪቃ ንምስታፍ ኣብ ከተማ ቤጂን ትርከብ። ብቐዳምነት እዚ ዋዕላ እዚ ብኸመይ ትግምግሞ? ውፅኢታዊ ዶ ነይሩ ክንብል ንኽእል? ምስኡ ብዝተኣሳሰር ድማ ከምዚ ዓይነት ምትእኽኻባት ቻይና ኣፍሪቃ፣ ሩስያ ኣፍሪቃ፣ ጃፓን ኣፍሪቃ፣ ኮርያ ኣፍሪቃ፣ ኢጣልያ ኣፍሪቃ፣ ኣሜሪካ ኣፍሪቃ ዝብል ብዙሕ ምትእኽኻባት ኣሎ። እዚ ዓይነት ምትእኽኻባት እዚ ንኣፍሪቃ የርብሓ ዶ ትብል? ብኸመይ ከ ከርብሓ ክእል? ሕጂ እቲ ኣቀራርባና ብክልተ ጎኒ ክረአ ይከኣል እዩ። እቲ ሓደ እቲ ተስፋ እዩ። እቲ ሓደ ጎኒ ከዓ ስክፍታ እዩ። እዚ ናይ ቻይናን ኣፍሪቃን ምትሕግጋዝ ካብ ዝጅመር ጥራይ 20 ዓመት ገይሩ ኣሎ። ኣብ ውሽጢ እዚ 20 ዓመት እንታይ ምዕባሌታት መፂኡ፣ እንታይ ተኣሚሙ ነይሩ ወይ እንታይ ተሓሲቡ ነይሩ፣ እንታይ ተተግቢሩ ኢልካ ክትዛረብ ትኽእል ኢኻ። ግን ንሱ ዝርዝራት እዩ። ብቐንዱ ናህና ኣቀራርባ ንመጻኢ እናጠመትና ንድሕሪት ተመሊስና ክንርኢ እንድሕር ኮይንና ነቲ ዘሎ ህሉው ኩነታት ክንግምግሞ ኣለና። መብዛሕትኡ ግዜ ከምዚኣቶም ዝኣመሰሉ ኣኼባታት ወይ ዋዕላታት ክካየዱ ከለዉ ዝበዝሕ ናይ ህዝባዊ ርክባት ስራሕ ኮይኑ ይተርፍ። እቲ ድግስ ምስ ሓለፈ እቲ ጉዳይ ተረሲዑ ኣሎ፣ ዝቕጽል ዝከታተል ነገር እውን የለን ማለት እዩ። ሕጂ እንታይ ኢና ክንገብር ሓሲብና ኣብዚ እዋን እዚ? መነቓቕሒ ወይ መበራበሪ ክኸውን ዝኽእል መዘኻኸሪ ክነምጽእ ክንክእል ኣለና። ስቕ ኢልካ ድግስ ተገይሩ ኣብ ድግስ ተሳቲፍና ኢልና ምኻድ ክንዲ ዝኸውን ኣብ መቓኑ ክንሪኦ ኣለና፣ ኣብ ኮንቴክስት ክንሪኦ ክንክእል ኣለና። ናይ ዓለም ኩነታት ኣብ ውሽጢ ዝሓለፈ 20 30 ዓመታት ካብ ምንታይ ናብ ምንታይ ተሰጋጊሩ? ሕጂ ናይ ዝሑል ኲናት ዝነበረ ኩነታት ናቱ ታሪኽ ኣለዎ፣ ክዝንቶ ክእል እዩ። ዝሓለፈ 30 ዓመታት ግን ናይ እንኮ ቀጽራዊ ዓለም ንምፍጣር ዝተሃቀነሉ ግዜ እዩ። ኣብ ኣፍሪቃ እንታይ ስምብራት ነይርዎ? ብዓለም ደረጃ ከ እንታይ ስምብራት ነይርዎ? ኣብ ኣሜሪካ፣ ኣብ ኤውሮጳ፣ ኣብ እስያ፣ ኣብ ኣፍሪቃ፣ ኣብ ላቲን ኣሜሪካ እንታይ እንታይ ኣሰራት ገዲፉ? ሕጂ ናይ ቻይና ምስ ኣፍሪቃ ምትሕግጋዝ ክበሃል ከሎ ኣብ ውሽጢ መቓን ክረአ ክእል ኣለዎ፣ ኣብ ኮንቴክስት ክንሪኦ ክንክእል ኣለና። ከምዚ ዝኣመሰለ ድግሳት ወይ ቅመም ወይ ድማ ዋዕላታት ቀጻሊ ይግበር ኣሎ። ናይ ሩስያ ምስ ኣፍሪቃ፣ ናይ ስዑድያ ምስ ኣፍሪቃ፣ ናይ ጥልያን ምስ ኣፍሪቃ፣ ናይ ቻይና ምስ ኣፍሪቃ፣ ናይ ኮርያ ምስ ኣፍሪቃ፣ ካልእ እውን ይግበር፣ ድሕሪ ሕጂ እውን ክግበር እዩ። ሕጂ ኣብ ከምዚ ዝኣመሰለ ኣዝዩ ተገላባጢ ዓለማዊ ኩነታት እሞ ኣብ ቀራና መገዲ ኣለና። ናብ ሓድሽ ኤራ ወይ ናብ ሓድሽ መዋእል ንኣቱ ኣለና። ኣብዚ ሓድሽ መዋእል ክእቶ ከሎ ብፍላይ ብናይ ኣፍሪቃ ኩርናዕ ክጥመት ከሎ እዚኦም ዋዕላታት እዚኣቶም ወይ እዞም ዝግበሩ ዘለዉ ዝተፈላለየ ርክባት ብኸመይ ክተሓዙ ክእሉ ኣለዎም? ንኸምዚ ሕጂ እቲ መቓን፣ ዓለማዊ መቓን እንታይ እዩ ዝመስል ዘሎ? ናይ ኤውሮጳን ናይ ኣሜሪካን ጥፍሽና እናተጋህደ ዝኸይድ ዘሎ እዩ። ኣብ ዝሓለፈ 30 ዓመታት እንኮ ቁጽራዊ ስርዓት ክንፈጥር ኢና፣ ዓለም ክንቆጻጸራ ኢና፣ ኩሉ ዓለም ኣብ ትሕቲ ጽልዋና ክኣቱ እዩ፣ ንዓለም ኣብ ናይ ጽልዋ ክልላት ከፋፊልና ከነመሓድራ ኢና፣ ነፍሲ ወከፍ ከባቢ ወኪል ክንገብረሉ ኢና፣ ብኡ ጌርና ዓለም ክንቆጻጸራ ኢና ተባሂሉ ዝተኣታተወ። ሕጂ ኣብዚ ቪድዮ እዚ ባዕልኻ ክትከታተሎ ኢኻ። እወ። ኣነ ሕጂ ብዕቱብ ዝከታተሎ እዚ ጉዳይ ናይ ኤርትራ ማለት ከም ጋዜጠኛ ይኹን ወይ ኤርትራዊ፣ ብፍላይ እቲ ኤርትራዊ ዝከታተሎ እቲ ቃላት እዚ፣ ሕጂ ንሱ ክምለስ ከሎ ፕረሲደንት፣ እዚ ንሱ ዘቕረቦ ኣብ ካልእ ዓለም እቲኦም ኬንያ ይኹን ገለመለ እቲኦም ሪፖርተርስ ዝበሃሉ ወይ ከዓ ጋዜጠኛታት ምስኡ ኣሰንዮም ከይዶም ቲቪ ኤረ ነይራ። እቲ ሓደ ካብቲኦም ማለት ካብ ቲቪ ኤረ ዝኸደ ትንታነ ዝህቦ ንሱ ከም ግቡእ ንሱ ክህቦ ነይሩ። ንስኻ ሓደ ጋዜጠኛ መፂኡ ትንታነ ይህብ፣ ከምዚ ነይሩ፣ ከምዚ ተቐቢሎምና፣ ከምዚ ከዓ ሚኒስተር ናትና ፈሪሙ ገለ ምበለ ነይሩ። ግና ሕጂ እቲ ቦታ ኣብኡ ዜና ስለ ዘየሎ ወይ ከዓ ማለት ናይ ባዕሉ እዩ። ያኔ ዝብሎ ንሱ ዘቕረቦ ዘሎ ትሰምዖ ዘሎ ካብቲ ናይ ኣርቦት ተዛረቦ ትንታነ እዩ። ኣነ ከዓ ትንታነ ስራሕ ናይ ፕረሲደንት ኣይኮነን። ፕረሲደንት ሓላፍነት ኣለዎ። ከድካ ንስኻ ተሳቲፍካ ህዝብኻ ወኪልካ ከድካ እንተኾንካ እንታይ ትረብሓ? ሕጂ ንሱ ናይ ኤርትርያ ሲ ብዛዕባ ኤርትርያ ኣይተዛረበን። ኣብዚ ዝሰምዖ ዘለኻ ቃላት ሕጂ 3 ደቂቕ ዝኸውን ንሕና ቆሪፅና ኣቕሪብናዮ ዘለና። ዋእ እሞ ተሳቲፍካ ገለ 20 ዓመት ከድካ ተመሊስካ ተሳቲፍካ ኩሉ እዚ ትንታኔታት ሕጂ ንሱ እንታይ ኣሎ ኣብ ኣፍሪቃ ሲ ከምዚ ክገብሩ ኣለዎም። ንስኻ ናትካ ናይ ሆምወርክ ናይ ገዛኻ ረሲዕካ ሲ ሕጂ ንኣፍሪቃውያን ሲ ኣብ ናይ በይኖም ኣብ ደሴ ኮንካ በይንኻ ትሰርሖ ኣይኮነን፣ ብሓባር ክንሰርሕ ገለመለ። ኣብ ቀንዲ ከዓ ኮንትራዳክሽን ዝበሃል ኣሎ ብእንግሊዝ። ፅቡቕ ብሓባር ክንሰርሕ ኣሎና ከም ኣፍሪቃውያን እቲ ሓሳብና ኩሉ ብሓንሳብ ማለት ኣዋሂድና ዳሕራይ ንቻይና ይኹን ንካልኦት ይኹን ክነቕርቦ ኣሎና። ዳሕራይ ማለት ነንረብሓና ምረኸብና ነርና ይብል። ኣብቲ መጨረሽታ ከዓ ኣብቲ ቃላት ክትሪኦ ኢኻ፣ ኣፍሪካን ዩኒዮን የለን፣ ኢጋድ የለን፣ ስቁልካ እዩ ናይ እሞ የለን። እቲ ቀንዲ ንኩሉ ኣፍሪቃውያን ዝጥርንፍ ዘሎ 54 ሃገራት ዝጥርንፍ ዘሎ የለን ክትብል ከለኻ ምስ መን ክተዋህድ ኢኻ? እቲኣ ሕጂ ከዓ በሪሃ፣ እቲኣ ሕጂ ምስ መን ከዋህድ ከም ምዃኑ እዚኣ ናይ ስሉስ ኣኸባ ኣብ ኬንያ ዘይኮነስ ኣብ እንታይ ኢኻ ትብላ ደቡብ ሱዳን ተገይሩ ዘሎ ምስ ኣልቡርሃን፣ ጀነራል ኣልቡርሃን፣ ጀነራል ሳልቫኪር፣ ፕረሲደንት ኢሳያስ ምስዚኦም ኣዋሂድካ ደኣ እንታይ ቆጠባ ክትገብር? ቀዳማይ ነገር እዚ ኣብ መራሒ ናይ ሱዳን ዘሎ ኣብ ሓንቲ ኣብ ከተማ በር ሱዳን እኳ እዩ ዘሎ የለን። 70 ካብ ሚእቲ፣ 80 ካብ ሚእቲ ትሕቲ ቁፅፅር ናይዚኣ መንግስቲ ኢና ትብል ዘላ በር ሱዳን የላን። ሳልቫኪር ከዓ እቲ ፀገማት ዘለዎ ኣብ ጁባ ፀገማት ናይ ቆጠባ ይኹን ነንሕድሕዶም ክሳብ ሕጂ ብሓባር ይሰርሑ ኣለዉ ኢልካ ክትሓስብ ኣብ ቅልውላው ዘሎ ኣብቲ ውሽጣዊ ናቶም ኣብቲ ናይ ቀቢላታት ዘሎ ፍልልይ እቲ ምክትል ናቱ ዝነበረ ሬክ ምሻር ክሳብ ሕጂ ማለት ኣይተኣማመኑን እዮም ኣብቲ ሓይሊ ዘሎ። ሕጂ ንስኻ ምስዚኦም ሲ ሰለስቲኦም ተኣኪብካ ኣብ ጁባ እንታይ ዓይነት ቆጠባ? ሕጂ ንሶም ብናትና ኣተሓሳስባ ክትሓስቦ ከለኻ ንሱ ሕጂ ሱዳን እዚኦም ናይ ቀይሕ ባሕሪ ካምፓኒ ዘሎ ወይ እዚኦም ቆጠባ ናይ ህግደፍ ኣብኡ ስራሕ ክረኽቡ ይኽእሉ እዮም። ናይ ህንፃ ኣሎ፣ ገንዘብ ቁሩብ ሓገዝ እንተረኺባ ሱዳን፣ ኤርትርያ ሰኣ ብናይ ተሓባበርዎም። ኣብዚኣ ጠጠው ኢልና ኣሎና። ኣነ እንታይ ይብለካ፣ እዚ ናይ ቆጠባ ኩሉ ሻብ ንዛረበሉ ነርና፣ ከየስፋሕና ከይንዋሕና ከዓ ኣነ ሕጂ ሰለስተ ሰሙን ገይረ ኣለኹ። ብቋንቋ ዓረብ ትንታኔታት ነቕርብ ነርና። ቋንቋ ዓረብ ምስቲኦም ብትግርኛ ዘይሰምዑ ብዙሓት ማለት ስለ ዝፀሓፉልና ንዕኦም ነቕርብ። ኣብኡ ዝገልፆ ዝነበርኩ ሓንቲ ናተይ ቁሩብ ንኩሎም ኤርትራውያን ሕጂ ብዘይግድሽ ቋንቋ ዓረብ ይኹን ብትግርኛ ዝዛረቡ፣ ሎሚ ቋንቋ ቻይና እቲ ዝርዝር ናይቲ ኣኸባ ኣብ ናይ ፎሩም ምትሕግጋዝ ኣፍሪቃን ቻይና ዝብል ቋንቋ ቻይና ተፅሒፉ ዘሎ ኣብ ጉግል ኣቲኻ ክትትርጉሞ ኣብ ትግርኛ ትኽእል ኢኻ። እዚኣ ሕጂ ብዙሓት ኣለዉ ዘይፈልጥዋ። ብዓረብ ክትትርጉሞ ትኽእል ኢኻ። ኣብኡ እተፀሓፈ እንታይ እዮም ጠለባት ናይቲኦም ካምፓኒታት? ሕጂ ትገልፆ ነርካ ብዛዕባ ኬንያ እንታይ ጋራንቲ ኣሎና? እቲ ሃገር ሕጂ ንሕና ምስኦም ኢንቨስት ክንገብር እንታይ ውፅኢቱ እንታይ እዩ? ፓርላማ ኣሎ ድዩ? ሕጊ ናይ ቆጠባ ይፅሕፉ እኳ እዮም። ቻይና እኳ፣ እዚ ሕጂ ንሕና ብትግርኛ ንገልፆ ዘለና ከምቲ ንዓና ምቹእ ዝኾነ ንዓና ፅዕበና ነቕርብ ኣለና። በቲ ግና እቲ ጠለባት ናይቲ ኢንቨስትመንት ሕጂ እቲኣ በቲ ዘንበብኮ 51 ቢልዮን ካብቲ ናሽናል ባንክ ናይ መንግስቲ ማለት ንካምፓኒታት ንሃገራት ዘይኮነስ ንኣፍሪቃ ነቲ ካምፓኒ ናይ ቻይና ልቓሕ ትህቡ። ከድኩም ሕጂ ንጠቕሚ ከዓ ነቲ ሃገር ንክኸውን በዚ 51 ቢልዮን እቲ ዝውስን ሕጂ መንግስቲ ቻይና ኣይኮነን። እዚኦም ዕሩኽትና እዮም፣ ምስኦም ስርሑ፣ እዚኦም ፈተውቱና ዝበሃል ኣብ ቆጠባ ከምኡ እዩ ዓይነት የለን። ረብሓ ኣበይ ኣሎ? ሕጂ ዝገርመካ ቀዳምነት ዝሃብዎ ኣብዚ ኣኸባ ዝኾነ ሕጂ ዋላ ንሕና ፀሊእና ዋላ ንሕና ፀገማት ይሃለውና ምስዚኦም ጎረባብትና ኣብ ኢትዮጵያ ዘለዉ ቀዳምነት ንኢትዮጵያ ተዋሂቡ። እዚኦም ክፈራረሙ ከለዉ ሕጂ ንስኻ እዚ ስቕ ኢልካ ፕሬሲደንት ከምዚ ተዛሪቡ ከምዚ እንተንገብር እዚ ናይ መፃኢ እዩ። 20 ዓመት ገይሮም ከምኡ እናበሉ ግና ሕጂ ክሳብ ሕጂ ኣብ ግብሪ ኣይበዓልዎን። ሕጂ ሱቕ እቲኦም ዘይተዛረቡ ብዙሕ ናይ ኢትዮጵያ ከዓ ኣነ ሕጂ ሓንቲ ዝተብሂለላ ኣለኹ፣ ንስኻ ትፈልጣ ወላ ኣይትፈልጣ ኣይፈልጥ። እዚ ኩሉ ሕጂ ንሕና ኣብ ኤርትራ ሲ ፖለቲክ ናትና ብገጠምቲ እካ ኢኻ ትሰምዖ። ሓደ ገጠማይ መፂኡ ይለፋለፍ። ኢትዮጵያ ገጠምቲ የብሎም እንድዮም። ኣነ ሓደ ገጣሚ ኣብ ኢትዮጵያ ሪኣ ኣይፈልጥን። ፖለቲክ ናይ ኣብይ ኣሕመድ ወይ ናይ መንግስቲ ዝትንትን ኣብኡ ሪአ ኣይፈልጥን። ሱቕ ኢሎም ገለ ኣርባዕተ ወይ ሓሙሽተ ገጀፍቲ ፕሮጀክታት ተፈራሪሙ ከይዶም። ኬንያ ከዓ ከምኡ፣ ሳውዝ ኣፍሪካ ከምኡ፣ ኩላቲኣ ሃገራት። ሕጂ እቲኦም እዚ 51 ቢልዮን፣ ሚልዮን ቢልዮን ወፂኡ ዝነበረ፣ ሕጂ እታ ሕቶ ዝቐርበልካ እቲ ኢንፍራስትራክተር ትሕቲ ቅርፂ እንዲና ንብሎ። እቲ ሓደ ምስጢር ዘይኮነ፣ ኣነ ብዙሓት ኣለዉ። ሕጂ ሓንቲ መርከብ መፅያ ነይራ ካብ ራሻ ስርናይ ሒዛትና መፅያ ዝነበረት። ባፅዕ ምስ ወረዱ ባዕሎም ብራሻ ዝፀሓፍዎ ንስኻ ኣነ ንምንታይ ይሕብሮም ኣለኹ ንኤርትራ? እስኪ እዚ ብራሻ ዝፀሓፍ ዘሎ ብዛዕባ ኤርትርያ ኣቲኻ ሲ ብጉግል ተርጉሞ ኢኻ። እዚ ንሕና ንገልፆ ምሕዝነት ፅቡቅ ክሕግዙና እዮም ገለ እናበልካ ገለ መለ ንሶም ዝፅሕፎ እቲ ስምባደ ማለት ባፅዕ ምስ ረኣዩ። ትሕቲ ቅርፂ ክትዛረብ ከለኻ ሕጂ ኣስመራ ከይኸድካ ዋላ እቲ ሓንቲ ሆቴል ኣላትና እዚኣ ናይ ኣስመራ በላስ ገለ ከይኸድካ ኣብኡ ክትወርድ ከሎ እቲ ካፒቴን ዝነበረ ምስ ወረደ ተዛዊሮ ባፅዕ ንሱ ዝፀሓፎ ዘስካሕክሕ እዩ። እዚኦም ኢሉ 50 ዓመት ባክ ንድሕሪት እዚኣ ሃገር እዚኣ ሲ ንሕና ከምቲ ንንብቦ ወይ ንሰምዖ ዝነበርና በቲ ዝፅሓፍ ዝነበረ ብዛዕባ እዚ ሃገር I'm very disappointed ብእንግሊዝ ማለት ኣነ ብዙሕ ማለት ተሰኪፈ ዳሕራይ ከዓ ማለት ክንሓስብ ኣሎና። ሕጂ እዚኣ መርከብ ምስ መፀት ሕጂ እቲ ዜጋ ናይ ራሻ ስለ ዝኾነ ክትኽልክሎ ኣይትኽእልን ኢኻ። ኤርትርያ ከድካ ነርካ ኣፍሪቃ ከመይ ክትብሎ ከለኻ ክሓትዎ ከሎ ከምዚ እኳ እዩ ዝምልስ። እዚኦም ማለት ዳሕራይ ከዓ እቲ ሕጂ ቀንዲ ዋላ ብዙሕ ምሕዝነት ናይ ፖለቲካዊ ዘረባ ይሃሉ ንሕናሲ ደገፍቲ ናይ ቻይና ኢና ገለ ዝበሃል ክኸውን ይኽእል እዩ። ግና ንሶም ሕጂ እቲ ካምፓኒስ ፕሪዮሪቲ ቀዳምነት ዝሃብዎ እቲ ትሕቲ ቅርፂ እንታይ ይመስል ኣብ ኢትዮጵያ። ንሕና ፀገማት ኣሎና ምስ ኣብይ ኣሕመድ ምስ ኢትዮጵያ፣ ግና እቲ ኢንቨስት ናይ ቻይና ዋላ እዚ መንገዲ ባቡር ካብ ኣዲስ ኣበባ ሲ ንጅቡቲ ዝኸይድ ባዕሎም ዝሰርሕዎ እኳ እዩ። 30% ካብቲ ምዕባለታት ትሪኦ ዘለኻ እዚ ኩሉ ብቻይና ዝተሰርሐ እኳ። ንሕና ሓንቲ ኣበርክቶ ዋላ ከተማ ከማን። ከበላ ኩሉ ከተማ ኣብ ኩሉ ትርእዮም ኢኻ። ኩሉ እቲ ኢንቨስትመንት፣ እቲ ሃይቴክ ዝበሃል ኣብ ኢትዮጵያ ዝበሃል ዘሎ፣ እዚ ኩሉ ኣበርክቶ ናይ ቻይና እዩ። ኢንቨስት ከዓ ብዙሕ ገንዘብ ኣፍሲሶም ኣለዉ። ሕጂ ንስኻ ኣብይ ኣሕመድ ምሳና ተባኢሱ ስለ ዘሎ ምእንቲ ኤርትርያ ደስ ክብላሲ፣ ኖ፣ ኖ፣ ንስኻ ምስ ፕሬሲደንት ኢሳያስ ፀገም ዘለካ ኣይብሉን እዩ። ሓንቲ ላ ሕጂ ንሕና ኣበርክቶ ቻይና ዝገበረተ እንተላ ሓንቲ 25 ሚልዮን ዶላር ከም ህያብ ማለት መተባብዒ። እዚኣ ማይ ነፍሒ ትበሃል ዘላ ቢልዲንግ ርኢኻ? ብቻይና ማለት ሎን። እዚ ለቃሕ ዘይኮነስ ከምዚ መእተዊ። ድሕሪ ሰሪሖም ኣይፈልጡን እዮም ቻይና ክሳብ ሕጂ። ሕጂ ንሕና እንታይ መስለካ፣ ኣተቡሳት ክነምፅእ ኢና፣ ገለመለ፣ እዚ ኩሉ ናይ ሱኩምፍት ሙዚክ እዩ። ንመፃኢ ከምዚ ሕጂ ትንታኔታት ኣብቲ ቃል ናይ ፕሬሲደንት ኢሳያስ ዝቐርብ ዝነበረ፣ ሕጂ ንስኻ ገዛኻ ከይዓረኻ ገዛ ናይ ኣፍሪቃውያን ክትዕረ ኣይትኽእልን ኢኻ። ሕጂ ንሱ ተመክሮታት፣ ከምቲ ሳልቫኪር ዝሰማዕና፣ ኣነ ሕጂ ከም ኤርትራዊ ናይ ብሓቂ ስምዒት ናተይ ብስምዒት ክዛረብ ኣይኮንኩን፣ ግና ብዝበሎ ንሕናሲ እዚ ሰብኣይ እዚ ኢልዎ ንፕሬሲደንት፣ ንዓናሲ ከምኡ ዝሓገዘና የለ ፕሬሲደንት ኢሉ። ኣብቲ ግዜ ፅንኩር ግዜ፣ ኣብቲ ግዜ ንሕና ኣብቲ ናይ ኤቢሲ በዓል ጆንገረ እንከለዉ ከምዚ ሰብኣይ እዚ ዝሓገዘና፣ እዚ ሰብኣይ እዚ ንዓና ካብኡ ዝቐርበና ንላዕሊ የለን። ህዝቢ ኤርትራ እኳ ኣየመስግንን። ሕጂ ኣነ ክሓትት ኣለኹ እሞ ስድራኻ ስድራይ ንጎ ሰዓት 5 ተሲኣ ሓፍትኻ ሓፍተይ ኣድኻ ኣደይ እቲ ማይ ን5 ሊትር ማይ ክትረክብ፣ ክሳብ ሰዓት 9 ከዓ ሓንሳብ ሓንሳብ ኣይረኽባን እየ። ፀገም ኣሎ ሕጂ፣ ብዙሓት ኣለዉ ኣዕሩኽትና ዓዲ ዝመላለሱ። ዋላ ገንዘብ ሒዝካ ኣብ ዝኸድካ ባኒ የለን። ኤሌክትሪክ የለን። እሞ ንስኻ እዚ ሕጂ ንጅኑብ ሱዳን ወይ ንደቡብ ሱዳን ትሕግዝ ኣለኻ ናይ መን ገንዘብ እዩ? ናትካ ድዩ? ህዝብኻ እናጠመየ፣ ህዝብኻ እናተመዛበለ፣ እዚ ኩሉ ማለት ፍርቂ ህዝቢ ገለ 2 ሚልዮን ዝኾኑ ሕጂ ወፂኦም ኣለዉ። ንምንታይ ሕጂ ብፖለቲክ ገለ መላ ናይ ኣምንን እየ። ፀገማት ናይ ናብራ ኣብኡ ዘሎ። እዚኦም መንእሰይ ዝወፁ ዘለዉ 17 ዓመት፣ 16 ዓመት ብፖለቲክ ተገዲሱ ክንድዚ ማለት ኣይመስለኒን ኣብዚ ዕድመ እዚ። ግና እቲ መፃኢ ናቱ፣ ዋ፣ ኣነ ሕጂ ከምዚ እንተቐፂለ ኣብ ሳዋ 20 ዓመት፣ 30 ዓመት ዳርጋ እቲ ሃዌት ሃዊ ስድራ ክትገብር ኣይትኽእልን ኢኻ፣ ናብራኻ ክትኣሊ ኣይትኽእልን ኢኻ፣ ስድራኻ ክትሕግዝ ኣይትኽእልን ኢኻ። ስለዚ ማለት ከድካ ቁሩብ ሰሪሕካ ነዚኦም ኣብ ዓዲ ዘለዉ ንክትሕግዝ ኢልካ ዝወፀ 70% ከምኡ ኣሎ። ሓንቲ ንሳ ኣላ። ካልእ ከዓ 800,000 ካብ 50ታት ጀሚሮም 60ታት ኣብ ሱዳን ዝሰገሩ፣ ዳሕራይ ከዓ በቲ ናይ ኢትዮጵያ ግፍዕታት ዝፍፀም ዝነበረ ኣብ ልዕሊ ህዝብና ሱዳን ዝኣተዉ፣ እዚኦም ሕጂ ምቹእ ፅቡቕ ናብራ እንተዝህሉ ቅድሚ ኩሉ ሰብ ንሶም ምተመለሱ ነይሮም ንዓዲ። ተመሊሶም ከዓ 100,000 ዝኾኑ ማይ የለ። ኣብ ሱዳን ዋላ ሕማቕ ይኹን ኣብቲ ዘለዎ ሰሪሕካ ኣብቲ ናይ ሕርሻ ናይ ገለመለ ይነብሩ ነይሮም፣ ኣብኡ ከዓ ሞይቶም። እቲ እንታይ መስለካ፣ ንሕና እዚ ኩሉ ዘረባታት ዝዝረብ ዘሎ፣ መንግስቲ እንተሎ ቀዳማይ ነገር ቀዳምነት ሂቡ ነቲ ኣብ ህዝብኻ እንታይ ጠለባት ናይ ህዝቢ ከምቲኣ ዝበልካያ፣ እዚ ሮቶ ናይ ፕሬሲደንት ናይ ኬንያ ይቕረታ ሓቲቱ። ወዚ ውሳነ እዚ ፓርላማ ገይርዎ ዘሎ ሓሶት እዩ፣ ክምርመር ኣለዎ ገለ ኢሉ ይቕረታ ሓቲቱ። ሕጂ ንሕና እቲ ህዝብና ዝሓቶ መን እዩ? እዚ ኩሉ ግፍዒ ዝወርድ ዘሎ፣ እዚ ኩሉ ግደፎ ናይ ምእሳር ናይ ገለመለ ገዲፍካ ናይ ናብራ። ሕጂ ኣነ ቅድሚ ክልተ ሰሙን ሰብ ሽማት ከይጠቐስና ካብቲኦም ቀረባ ንፈልጦም ሰባት ከይዶም ነይሮም። ዳሕራይ ገዛኻ ክትኣቱ ከለኻ ገዛ ክህልወካ ይኽእል ኣለዎም ገለ ገዛውቲ ዘለዎም ኣብ ኣስመራ ክሳብ ሕጂ ብሸምዓ ሰለስተ ሰሙን ብሸምዓ ኣሕሊፍናዮ። እቲ ህዝቢ ከዓ ኢሎም ክዝትዩና ከለዉ እቲ ህዝቢ ሲ ክሳብ ሰዓት 10 ለይቲ ገዛ ይኣቱን እዩ፣ ክድቅስ እዩ ዝኸይድ። ኣብቲ ጎደና ሕጂ ኣብ ኮምሽታቶ ገለመለ ክዕልሉ እዮም ስዩ ዳሕራይ ገዝኦም ይኣትዉ ንክድቅሱ። ሕጂ እንታይ መስለካ፣ እዚ ኩሉ ቻይና ክትፈትሓልካ ኣይትኽእልን እያ። ቻይና ሕጊ እንተጌርካ፣ ናይ ኢንቨስትመንት ጌርካ ትሕቲ ቅርፂ ምስ ገበረ፣ ሕጂ ከዓ ይዛረብ ኣሎ ባዕሉ እቲ ፕረሲደንት። ንሕና እዚ ከምዚ ሕጂ ጆክ ኣሎ፣ ሓደ ወዲ ቀሪብዎ ዝነበረ ሓደ ኣሎ፣ ክኢላ መንእሰይ እዩ። ኢሚቴት ነቲ ፕረሲደንት ዝብሎ ቃላት ይገብር ኣሎ። ጣፍ የለን፣ ጣፍ የለን ኣብዛ ዓዲ ገለ። ዋ፣ ሕጂ በዚሑ ኸላስ። እቲኣ ንእሽተይ ሕጂ ክትሓብኦ ወይ ከዓ ፅቡቕ ኣሎና ከምዚ ሓደ ክልተ ዝፅሕፍዎ። ኣነ እንታይ መስለካ ዮሴፍ፣ ሕጂ ክንቅፅል እንተኮይንና ካልእ ሕቶ ኣብኡ ክንሰግር፣ ክሳብ ሕጂ ሚኖሪቲ ማጆሪቲ ዝበሃል ኣሎ። እዚ ብዝሕነት ክንዛረብ ከሎና እዚኦም ኩሉ ኣብዚ ፀገማት ኣእትዮምና ዘለዉ ብቁፅሪ፣ ዋላ ኣብ ኣስመራ ይኹን ዋላ ኣብዚ ዘሎ ብቁፅሪ እንተሪኢኻ 5% ካብቲ ህዝቢ ኣይኮኑን እዩ። ከም ድላዮም ማለት እዩ፣ ዕንድርዋ ኣብዛ ሃገር ይዕንድሩ ኣለዉ። ከምዚ ዓይነት ኣነ ዝገልፆ ዘለኹ፣ ንስኻ ተቕርቦ ዘለኹ ሕቶታት ሕጂ ሓደ በቲ ብቋንቋ ዓረብ ዘቕርቦ ዝነበርኩ እንድዒ ተርጊሞ ይኸውን ወይ ከዓ ዓረብ ይኽእል ይኸውን እዩ። ላይክ ገይሩ ዳሕራይ ኮመንት ፅሒፉ። ስእሊ ኣላ ሓንቲ ኩሉ ሻብ ኣብቲ ዩናይትድ ኔሽን ከለኹ ባንዴራ ናይ ኤርትራ ኩሉ ሻብ ንግሆ ክንኣቱ ከሎና ሲ ትሕቲኣ ኮይና ሓደ ስኢሉና ማለት። ባንዴራ ናይ ኤርትራ ጥቓና ኢትዮጵያ ኣላ፣ ካልኣይቲ ኣላ። ኣብቲ ትሕቲ ባንዴራ ጠጠው ኢልካ ክትሰኣል ከለኻ ኮመንት ገይሩ፣ "ኢንሻላህ ኣብ ልቡ ክምለስ።" ኣነ ሕጂ እንታይ ገይረ ማለት ኣብ ልበይ ክምለስ? ምንታይ እዚ ተቕርቦ ዘለኻ? ዳሕራይ ሓንቲ ኖ፣ ኖ፣ እዚኣ ኢንሻላ ምባል ቀደም ናይ እዚ ሰልፍታት ናቶም ኮሙኒስት ኢና ማወቲስት ገለ ዝብሉ ዝነበሩ ሕጂ እንኳዕ ማለት ኢንሻላ ፈሊጦም። ኢንሻላ ማለት ሓደ እምነት ዘለዎ ሰብ እዩ ዝብላ። ሕጂ እዚኦም እንታይ መስለካ? ሕጂ ኣነ ብኦም ክንስከፍ የብልናን። ውፅኢት ከዓ ኣይምፅእን እዩ። እዚ ሕጂ ንስኻ ከምዚ ገይሩ ጌጋታት ናቱ ክትገልፅ ምሉእ መዓልቲ ዘይኮነስ ንሕና ሲ እንታይ ክንገብር ኣሎና ዝበሃል እዩ። ሕጂ ኣብቲ ግዜ በፂሕናዮ ዘለና እዚ ሕጂ ኩሉ ትማሊ ንሱ ከዓ ሓደ ከዓ ፅሒፉለይ ሽሙ ክገልፅ ኣይደልን እየ ኢሉኒ። ፅቡቅ ቀፅሎ ኢኻ ትግብሮ ዘለኻ። ቀደም ጌጋ ጌርካ ነርካ፣ እዚኦም ናይ G15 ገለ መለ ምስኦም ትሰርሕ እንተዝኸውን ፅቡቅ ነይሩ። ግና ፅቡቅ ሕጂ ከዓ ንብርጌድ ንሓመዱ ኣድኒቕካዮም ኢኻ፣ ፅቡቅ ኣለኻ፣ ፅቡቅ ትኸይድ ኣለኻ። ንሱ እዩ ማለት ዝውስን። ሕጂ ፅቡቅ ኣለኻ፣ ሕማቅ ኣለኻ፣ ንስኻ ኮንካ ባዕሎም እዩ ዝውስኑ። ኣነ ዝብሎ ዘለኹ ንሕና ሲ ሓንቲ ጎዲላ ዘላ ኣብዚ ሃገር ማንም ኤርትራዊ መሰሉ እዩ ሓሳቡ ንክገልፅ። ሕጂ ንስኻ ኣነ ዝገልፆ ዝነበርኩ ወይ ንስኻ ትሓተኒ ዝነበርካ ሃገርካ ፀሊእኻ ወይ ንሰብ ፀሊእኻ ኣይኮነን። ነቲ ህዝቢ ክተበስሮ ማለት። ሕጂ ብዙሓት ኣለዉ። ቻይና ኣኸባ ተኻይዱ እዚ ንሕና ንገልፆ ዘለና ብኡ ተገዲሶም ኣይፈልጡን እዮም። እንተሓቲትካያ ክግደፈና እዚታት ንስኻ ትብሎ ዘለኻ ህዝብና ይጠሚ ኣሎ ይብሉኻ። ብዙሓት ኣለዉ ኣነ ዝፈልጦም ሕጂ ገዳይም ተጋደልቲ ምሳሌ። ንስኹም ሲ ፅቡቅ ኣብ ጀርመን ናብራኹም ፅቡቅ ኣሎ፣ ናብራኻ ኣሊኻ ፊሎሶፊ ገለ መለ ኣከለ ከምዚ ገይሩ ትብል ኣለኻ። ህዝቢ ዝጠሚ ዘሎ ኣብ ሞቶ ኣይገበርኩምን ይብሉና ንዓና ሓቆም ከዓ። ናይ ሎሚ ሓንቲ ክብላ ዝደሊ ኣነ ሕጂ ለውጢ ካብዚ መንግስቲ ሕጂ ዘሎ ወይ ህግደፍ ብኦም ለውጢ ዝፅበ ሰብ እንተሎ ማለት ስቕ ኢልካ ማለት ነፍስኻ ትቕሽሽ ኣለኻ። ለውጢ ሕጂ ከምቲ ንሪኦ ዘለና ኣብ ሱዳን ኣብ ኩሉ ገለ ኣፍሪቃውያን ከዓ ኬንያ ርኢኻ እንዲኻ ንእሽቶ ጌጋ እንተኮይኑ እቲ ህዝቢ ባዕሉ ይለዓል። ህዝቢ ኣሎ። ውዒላ ሓዲራ ኣነ ዝሪኣ ዘለኹ ሕጂ ካብዚ ንላዕሊ ህዝብና ኣብ ኤርትራ ይኹን ኣብ ዲያስፖራ ዘሎ ክፃወር ኣይኽእል እዩ። ኣብቲ ትብፃሕ ኣብፂሖማ ኣለዉ እዚኦም። ሕጂ ከዓ ምስጢር ኣይኮነን ኣነ ዝሪኦ ዘለኹ፣ ባዕሎም ይገልፅዎ ኣለዉ። ሓደ ረኣያ እዚኣ ሕጂ ብዙሕ ተተሓሳስብ ነገር እያ ዝረኣኽዋ። ገለ 20 ዝኾኑ ኤርትራውያን ተመሲሎም ሲ ብፓስፖርት ናይ ሱዳን ተተሒዞም ተኣሲሮም ኣለዉ ኣብ ኤርትራ። ኤርትራውያን እኳ እዮም። ንስኻ ማለት ዓድኻ ክትምለስ ከለኻ ካብቲ ናይ ሱዳን ይጠራጠሩ። ሱዳናውያን ሕጂ ኣሽሓት እዮም ዝመፁ ዘለዉ ኣብ ኤርትራ። ሕጂ ሰሌክት ይገብሩ ኣለዉ። እቲኦም ሲ ካብ መበቆሎም ኤርትራውያን ዝኾኑ ይእሰሩ ኣለዉ። ካልኣይቲ ከዓ ዝኸፍአት ሕጂ ዝሪኣ ዘለኹ እቲኦም ኢድን ጓንትን ኮይኖም ምስ ወያነ ዝሰርሑ ዝነበሩ ወይ ከዓ ገሊኦም ኣሰባት ዝነበሩ ገለ መለ እዚኦም ሕጂ ብVIP ይቕበልዎም ኣለዉ ኣስመራ። ያ ሕጂ ኣብቲኣ ሕቶ ተሪፋ ዘላ ክትመፅእ እያ። እወ፣ ኣብኡታት ሕጂ እዚ እንታይ መስለካ? እዚ ሪእካ ናይ መጨረሽታ ብዓረብ ፅሒፈያ ነይረ። እንታይ መስለካ? እቲ ኢንህያር ይበሃል ኣሎ። ውሽጣዊ ማለት ፀገማት ኣሎ ኣብ ውሽጢ እቲ ሰልፊ ንርእሱ ዘይሕሰብ ማለት ሕጂ ቅልውላው ተጀሚሩ ኣሎ። እዚ ሕጂ እዚኦም ዝምለሱ ዘለዉ፣ ኣነ ከዓ ሕጂ ኣከለ ከምዚ ኢሉ ገለ ዘይኮ ካብ ኣስመራ ብዙሓት ሰባት ኣለዉ ርክባት ዘሎና ምስኦም። ኣብዚ ደረጃ እንተ ወዲቕናሲ ንሕናሲ ኩሉ እቲ ገድልናሲ በላሽ ኮይኑ ዝብሉ ብዙሓት ኣለዉ። ዋላ እቲኦም ገዳይም ተጋደልቲ ሕጂ ኣብ ደገ፣ ኣብ ኣውስትራልያ ገለ ዘለዉ ናይ ገዳይም ናይ ተጋደልቲ ኣብዚ ደረጃ ወዲቕናዮ ዘሎና ሕጂሲ ናይ ብሓቂ ክንሓስብ ኣሎና፣ ገለ ውሳነ ክንወስድ ኣሎና ይብሉ ኣለዉ። እዚ ከምዚ ዝብል ዘሎ ክትንዕቆ የብልካን። እዚኦም ዝእስሩ ዘለዉ ከዓ ሓደ ክልተ ንምንታይ ተኣሲሮም ኣነ ሕጂ ዝርዝር ዝፈልጦ የብለይን፣ ግና በቲ ንሰምዖ ዘሎና ይዳለዉ ኣለዉ። ሕጂ እዚ ከም ሱዳን ዘሎ ዳዕመ ሰሪዕ ዶ ቅልጡፍ ሓይልታት ገለመለ ኣብ ኤረትርያ ሲ ኣብ ሱዳን ክልተ ሚሊሽያ ኣለዉ። እዚኦም ዳዕመ ሰሪዕ ካልኦት ሓደ ክልተ ናይ ምኒ ናይ ገለመለ ዝበሃሉ ሰለስተ እዮም ዋላ ኣርባዕተ ይኹን። ኣብ ኤረትርያ ግና 10 ሚሊሽያታት ኣለዉ ብጀነራላት ዝምርሑ። ነናቶም ከዓ እዚኦም መንግስቲ ርእሱ ዝኸኣለ መንግስቲ እዩ። ኣብ ከባቢ ኣብ ጋሽ በርካ ትረኽቦም፣ ኣብ ደቡብ ትረኽቦም፣ ኣብ ቀይሕ ባሕሪ ትረኽቦም። እዚኦም ነናቶም ሄራሺ ፈፂሮም ኣለዉ። እዚኦም ፅባሕ እንተተላዒሎም ወይ ንሶም ዘይኮኑስ ምስኦም ዘሎ ፀቕጢ እንተገይሮም ንሕና በዚ ዝቅፅል ዘሎ ኣይ ደስ ኣይብለና እንተተላዒሎም እንታይ ክትኸውን እያ እዚኣ ሃገር ዮሴፍ? እዚ ናባኻ ክገልፅ ብጣዕሚ። ኦኬ። እወ ንሱ እዩ። ሕጂ ንሱ ደሓን ክንምለሶ እንዲና እዚ ትብሎ ዝፀናሕካ። ካብቲ ናይ ቻይና እንታይ ሽሙ ርክብ ከይወፃና ንኣብነት ሲ ኣብታ እቲ ኣቶ ኢሳያስ ኣፈወርቂ ዝሃባ መግለፂ ብዙሕ ነገራት ኢና ርኢና፣ ኮንትራቨርሲ ዝኾነ ነገራት ማለት ነንሕዱ ዝወቃዐ ዘረባታት ኣብኡ ርኢና። እቲ ሓደ እንታይ እዩ? ኣብቲ ኩሉ ዝተገበረ ቅድሚ ሕጂ ኣኼባታት ከምቲ ክትብሎ ዝፀናሕካ ኣብ ናይ ስዑዲ ይኹን ኣብ ናይ ሳውዝ ኣፍሪካ ይኹን ኣብ ርሑቕ ምብራቕ ይኹን ኣብ ናይ ጀርመን ኣብ ናይ ቻይና ዝተገበሩ ብምሉኦም ሲ ውፅኢት ከም ዘይብሎም ተገሊፁ። ውፅኢት ዘይብሉ እንድሕር ኮይኑ ከምቲ ክትብሎ ዝፀናሕካ ናይቲ ብፕሪቫት ጀት ምኻድ ንሓደ ሰብ እዩ። እቶም ካልኦት ዴሊጌሽን ምስኡ ዝኸዱ ግን ባዕሎም እዮም ዝኸፍሉ። ወላ ሆቴሎም ይኹን ወላ ገለመለ ኩሉ ካብ ነብሶም። እቲ ዝተዓደመ ሓደ ውልቀ ሰብ እሱ ጥራሕ እታ ካብ መንግስቲ ወፃኢታት ትገብረሉ። ሕጂ ብዙሕ እዩ ትወፃእ ማለት እዩ። እሱታት ኣሎ ክሳራ እዩ ዝንባዕሉ። ካልእ ከዓ እንድሕር ዘይርብሓካ ኮይኑ ስለምንታይ ደኣ ተደጋጋሚ ትኸዶ ማለት እዩ ናብቲ ቦታ ሓደ። ካልኣይ ድማ ከምቲ ክትገልፆ ዝፀናሕካ ኣብቲ ውሽጢ ከም ሰማዕናዮ እቲ ሕብረት ኣፍሪቃ የለን እንዳሽከዓላልካ ከዓ እንደገና ኣብ ርእሲኡ ኢጋድ ዝበሃል የለን ካልእ ካልእ ማለት ካልእ ማለት ንስኻ ከዓ ብውሽጢ ከምዚ ክንብሎ ዝፀናሕና ከዓ ምስ ዝወድቕ ዘሎ ናይ ሱዳን መንግስቲ ምስቲ ታሽሙ ዘይብሉ ናይ ደቡብ ሱዳን ዘሎ መንግስቲ ምስኣቶም ከዓ ርክብ ትገብር ካልእ ኦርጋናይዜሽን ትፈጥር። እዚ ሓደ የጠምተካ እዩ ብዓብዩ። ካልእ ከዓ እንታይ ኣሎ ኣብ ኢትዮጵያ ዝያዳ ገንዘብ ዝረኸበትሉ ታሽሙ ልዕሊ 10 ቢልዮን እያ ረኺባ ዘላ ኣብዚ ከም ህያብ ተዋሂብዋ ዘሎ። ኤርትራ ግን ወላ ሓንቲ ተዋሃበትን። ቅድሚ ሕጂ እውን ከምኡ ኢትዮጵያ ገንዘብ ተዋሂብዋ ኤርትራ ስርናይ ጥራሕ ተዋሂብዋ። እዚ ንባዕሉ ሲ ይሕብረካ እዩ። ራይ ድሓር ከዓ እሳቶም ከማን ዕውራት ኣይኮኑን። ኣብነት ኢትዮጵያን ኤርላይንስ እንታይ ኮይና ኣቋሪፃ እንድሕር ኢልካ ኢትዮጵያን ኤርላይንስ ሓንቲ ካብተን ስታር ኣሊያንስ ዝበሃላ ናይ ነፈርቲ ናይ ዓለም ሓንቲ ካብአን እያ፣ ካብተን ዓበይቲ ዝበሃላ ኣባል እያ ካብኡ። ሕጂ ንሳተን ስነንሕድሕደን ኢንፎርሜሽን ይወሃሃባ እያ። ታሽሙ ይኮነን ስእልካ ዝሕለፍ ሓደ ነገር ገለ ጋጢሞ ሓንቲ ኤርላይንስ ሓንቲ ኤርላይንስ ኣይትፈልጦን ማለት ኣይኮነን። እሞ ካብ ሓደ ስታር ኣሊያንስ ዘለዋ። ስለዚ ኢትዮጵያን ኤርላይንስ ንኤርትራ ከሲሳታ ዘላ ወይ ድማ ከም መርትዖ ኣቕሪባቶ ዘላ ስለምንታይ ኣቋሪፃ ምስ ኤርትራ ኣብኡ ዝሰራሕክዎ ገንዘበይ ኣይሃበትን ኤርትራ ኢላ ዘላ። ሕጂ ኢንቨስት ጌርካ ገንዘብካ እንድሕር ዘይመፀካ እንድሕር ኮይኑ መን እያ መፅያ ንዓባኻ ኢንቨስት ክትገብር? ስለዚ እዚ ጥራሕ ኣይኮነን። ኣብ ርእሲኡ ኣፍሪቃውያን ሲ ዕዮ ገዝአን ክሰርሓ ኣለዋ ዝብል ዘረባታት ነይሩ። ዕዮ ገዛና ክንሰርሕ ኣለና፣ እዚ ክንገብር ኣለና፣ እዚ ክንገብር ኣለና። ኣብ ኤርትራ ኣብ ኬንያ 40 ሚልዮን ዝኣክል ህዝቢ ሒዙ ኬንያ 250,000 ሰብ ናብዚ ከምፅእ እናሓሰበ ኣብ ኤርትራ 3 4 ሚልዮን ዘለዋ ህዝቢ ኣብ ጀርመን ግን ኦልሬዲ 250,000 ህዝቢ ዘለዎ ኤርትራዊ ዘለዎ ሃገር ኢና ንቕመጥ ዘለና ንሕና። እሞ ከዓኒ ኤርትራዊ ብቀዳማይ ደረጃ ዘለዎ እዩ ጀርመን። ኣብ ጀርመን ኣብ ቀዳማይ ደረጃ ይስራሕ ኤርትራዊ ከም ኣፍሪቃውያን እንድሕር ሪኢኻዮ ብትምህርቲ ይኹን ብኳሊፊኬሽን ይኹን ብስራሕ ሲ ቀዳሞት ኢና ዘለና። ስራሕ ኣልቦ ኤርትራዊ ኣብዚ 10% ይከውን እዩ። ከምቲ ስቕ ኢልካ ሰብ ከቃልሎ ዝውዕል ኣብዚ ሜድያ ከምኡ ይኮና ንሕና ኣብዚ ዘለና። እዚ ህዝቢ እዚ ሒዝካ ሲ እሞ ኸዓ 4 ሚልዮን ዘሎ ኣብ ኤርትራስ ሃገር ክትልውጥ ትኽእል ኢኻ። ኬንያ ግን 40 ሚልዮን ሒዛ ብ250,000 ሰብ ኣብዚ ሰዲደስ ገለ ለውጢ ባዕለይ ከምፅእ እየ ትብል ኣላ። ስለዚ እንታይ ኢና ንርኢ ዘለና ኣብዚ እቲ ከምቲ መወዳእታ ስኻ ዝበልካዮ እንታይ ክንገብር ኣለና ንሕና ዝብል እዩ። ንሕና ሲ ንሃገርካ ፅላእ ዝበሃል ሰብ ካብ ኣፍና ኣይትወፅእን። ንሃገርካ ዕኑ ዝብል ካብ ኣፍና ኣይትወፅእን። ንሃገርና ነማዕብል፣ ንሃገርና ንስራሕ፣ ንሃገርና ካብ ዘላቶ ነውፃያ ሓጋጊዝና ንስራሕ እዩ ዝበሃል ዘሎ። ስለዚ ንሕና እንታይ ክንገብር ኣለና ብትብል ንሕና ክንሰርሖ ዘለና ሓደ ብሓደ ክንመፅእ ክንክእል ኣለና። እዚ ስቕ ኢልካ ስውኣት እንዳቃለልካ፣ ስራሕ ናይ ሰብ እንዳናኣስካ፣ ውልቃዊ ናብራ ናይ ወዲ ሰብ እንዳልዓልካ ምዝራብ፣ እዚታት ገዲፍና ካብ ምዝንጣል ወፂና ነዛ ሃገር ብሓንሳእ ንሕሰበላ፣ ብሓንሳእ ንስርሓላ። እዚ ዝድለ ዘሎ ካባና እሞ እዚኣ ከይሰገርካ ዮሴፍ፣ ብዛዕባ ናይ ኣየር ናይ ኢትዮጵያን ኤርላይንስ፣ ትማሊ ወላ ቅድሚ ትማሊ ብደረጃ ናይ ዓለም ለኻዊ ኢትዮጵያን ኤርላይንስ ህያብ ተዋሂቦም ማለት ዝሓየለት ኤርላይንስ ኣብ ኣፍሪቃ ዘላ ንሳ እኳ እቲ ኤውሮጳ ወይ ኤሽያ ምስ ኣፍሪቃ ተራኽብ ዘላ እዚኣ እኳ እያ እቲኣ ናይ ኤርላይንስ ተባሂሉ ትማሊ ኣዎርድ ተዋሂቦም፣ እንታይ ሽልማት ተሸሊማ እያ ትማሊ፣ ትማሊ ዘንበብኩ። ጸገም ከኣ ናይ እቲ ክሲ ትብሎ ዝነበርካ ልክዕ ከምቲኣ ቅድሚ 20 ዓመት ሉፍትሃንዛ፣ ዝከረካ ሉፍትሃንዛ በረራ ክትገብር ከላ ኣነ ሓደ ካብቲ ኣኸባታት ተሳተፍኩ ኣብኡ፣ ማለት ሓደ ጋዜጠኛ ምሳይ ከይዱ ነይሩ፣ እቲኣ ክምርምራ እንታይ እቲ ጸገም ዘጋነፎም ናይ ሉፍትሃንዛ ንምንታይ ኣቋሪጾም ዝብል ተገዲሱ ማለት ሕቶታት ኣቕሪቡ እዩ። ሉፍትሃንዛ ሓቲቱ ነቲ ኤምባሲ ዘሎ ኣብኡ፣ ወቲ ቤት ጽሕፈት ናይ ሉፍትሃንዛ ከይዱ ኢሎም፣ ንሕና ሲ ገንዘብ ዳርጋ መላይን ብነቕፋ ተኣኪቡ፣ እዚ ግና ከሽርፉልና ኣብዮም። ንሕና ከዓ ኣይዋፃናን እዩ ማለት። ስለዚ ሆቴል ሲ ብዶላር ክፈሉ ይብሉና ኣለዉ፣ ገንዘብና ኣለዉ። እሞ እዚ ኩሉ ገንዘብ ንሕና እቲ ቲኬት ብነቕፋ ንሸጦ ኣሎና። ነቲ ስታፍ ናትና ሓንቲ ለይቲ ኣብዚ ናይ ኣስመራ ባላስ ንኽሓድሩ ሲ ብዶላር ክፈሉ ተባሂሉ። ዋ፣ እሞ ዶላር፣ እዚ ገንዘብ ሒዝናዮ ዘሎና መላይን እዩ። ሕጂ እቲ ናትና ገንዘብ መንግስቲ የብልናን ኢሎሞም። ዶላር ንሕና ካበይ ክነምፃልኩም? በዚ ተጠቀሙሉ እዚ ነቕፋ ናትኩም። ሕጂ እንታይ ክሲ መፅኡ? ሉፍትሃንዛ ሲ እቲ ነቕፋ ኣብ ብላክ ማርኬት፣ ኣብ ጸሊም፣ ኣብዚ ናይ ሸርፊ ንኤምባሲ ሂቦም ሲ፣ ኤምባሲ ሲ በቲ ነቕፋ ናይ ሉፍትሃንዛ ነቲኦም ኣበርክቶ ክገብሩ ኣብዚ ክመፁ ጀርመን ወላ ቱሪስት ኣብኡ ከይዶም ሲ የሽርፍዎ ኣለዉ። እቲ ኦይሮ ይወስዱ፣ ጸሊም። ዋ፣ ንስኻ እሞ ሓደ ሰብ ኤርላይንስ ኣብዚ ዓድኻ ይሰርሕ ኣሎ ብዶላር። ሕጂ ንስኻ እዚ ነቕፋ ካብ ኤርትራ ወፂኻ ኣበይ ክሽረፍ? ሕጂ ንሳ እኳ እዚ ሕጂ ሓድሽ ኮይኑ ይርእይዎ ኣለዉ ኤርትራውያን። ገንዘብ መዓት መላይን ኣለዉ፣ ፅሒፎም ከ ኣለዉ እዚኦም ናይ ኢትዮጵያን ኤርላይንስ። ገንዘብና ሲ ተተሒዙ ዘሎ ኣብዮምና ምንቅስቃስ ኣብዮም፣ ዳሕራ ከዓ ሸርፊ የለን ሸርፊ። ሕጂ ነቕፋ ወሲድካ እንታይ ክትገብር ኢኻ? ወይ ኣብ ናይ ዕዳጋ ኣውሪድካ ወይ ከዓ ገለ እንድዒ ባዕልኩም ፍለጡ። ሓንቲ ኣሎ ሕጂ ክንፈልጣ ዘሎ ሬጉሌሽን ናይ ዓለም ተሽምሎ። እዚ ከዓ ሕጂ ምስ ሳዑዲ ኣጋኒፉና፣ ምስ ቀጠር ኤርላይንስ ትመፅእ ዘላ፣ የመን ከዓ ኩላ ሕጂ ከም ሓድሽ ኮይኑ ሕጂ ኩላ እቲኣ ኣብ ኤርትራ በረራ ትገብር ዝነበረት ግብፂ ከዓ ማኑንግ ይበሃል ብጀርመን፣ እንታይ ከዓ ትብሎ መጠንቀቕታ። ሕጂ ጀርመን እዚኣ ግብፂ ሕጂ እንታይ ገይሮም? መቸም እዚ ዋላ ሓገዝ ይኹን እቲ እቶት ናይቲ ብነቕፋ ትሸጥዎ ትግል ዋላ ከምኡ ይኹን ግና ገለ ኣሎ ዲፕሎማት ብነቕፋ ንገዝእ ዜጋታት ብዙሕ መገሻታት የለን ማለት ሪኦማ። እቲ ካልኩሌሽን ሰራሕተኛ ኣብኡ ዘሎ ገለ መለ ሕጂ ገለ ይገድፉልካ። ከምዚ ሕጂ ናይ ኢሚራት ካብ ደገ ዝመፅእ እዩ ሰብ። ካብ ኤሪትሪያ ሲ 10 ዋላ 20 ኣይኮኑን እዮም ዝኸዱ እቶም ገንዘብ ዘሎም ዶላር ዘሎም እኳ እዮም። ሕጂ ኣነ ናይ እቲ ዳመጅ ተፈጢሩ ዘሎ ሕጂ እንታይ ትገብር? ኤርትራውያን ሲ ኣብ ኢትዮጵያ ዘለዉ ኤርትራውያን ኣለዉ፣ ቢዝነስማን ምስ ዓዲ ርክብ ዘለዎም ካብ ቀደም። ወላ ሕጂ እቲ ኤምባሲ ናትና ንኤርትራ ክኸይድ እንተኮይኑ ቀዳማይ ነገር ንዱባይ ክኸይድ ኣለዎ። ካብ ኣዲስ ኣበባ ሲ ንዱባይ ትኸይድ። እዚኣ ካብ ኣዲስ ኣበባ ንኣስመራ ሰዓት እያ። ግና 2 ሰዓት ከድካ ዳሕራይ ከዓ ንኤርትራ ክትምለስ እቲ ዋላ ሕጂ ካብ ኣሜሪካ ኣብ ዝኾነ ዝኹን የለን። ሕጂ ብዙሓት ኣለዉ ሕጂ ናይ ኣሜሪካ ፓስፖርት ገለ ዘለዎም ናይ ጀርመን ዘለዎም ኣዲስ ኣበባ ከይዶም ዳሕራይ ካብ ኣዲስ ኣበባ ሲ ትራንሲት ንዱበይ ኢኻ ትኸይድ በቲኣ ናይ ኢትዮጵያ። ካብኣ ዳሕራይ ንኤርትራ ትመፅእ። ስለ ፀገም ተፈጢሩ ዘሎ ሕጂ እዚ ኩሉ ብብዝሒ ቀደም ካብ ሱዳን ይኹን ሕጂ እንታይ ገይራ ምስቲኦም ኣዕሩኽትና ዝበሃሉ ዘለዉ ምስ በዓል እቲ ዳብል ሞራል ዝበሃል ወይ ዳብል ስታንዳርድ ካብ ዝመፅእ ዘሎ ሰሙን በረራ ክንዲ ኣስመራ ትገብሮ ዝነበረት ንበር ሱዳን ክትገብር እያ ኢትዮጵያን ኤርላይንስ ጀሚሮም ከዓ። እዚ ሕጂ እቲ ቀንዲ ዓርክና ምስኡ ማለት ንሕና ንሕግዞ ኣለና ገለ ንብል ዘለና ጥቕሚ ናቶም ሱዳናውያን ከዓ ረኸባ ረኺቦም። ሕጂ እቲ ዝፀሓፍ ዘሎ ዋዕ ሕጂ ሲ ንሱዳን ክትኸይድ ቀደም ኣፀጋሚ ነይሩ። ብቱርኪ ክትኸይድ ፀገማት ኣለዎ። ብፍላይ እዚኣ ኣሜሪካ ዘለዎ ኣውሮፓ ዘለዎ ዕላል ገይሮም ዋዕ ኢትዮጵያ ሲ ንዕኦም ከም ሃገሮም እዮም ዝርእይዋ። ሱዳን ፀገም የብሎም። ሕጂ እንታይ መስለካ ራህዋ ንዓና ሲ እቲ መንገድ ፀቢቡ እቲ ዕድል ዝነበረ ኣብኡ ከድካ ስድራኻ ክትረክብ ነይሩ እንድዩ ቀደም መርዓ ንክገብሩ ኤርትራውያን ኣብኡ ተሓሪሞም ዘለዉ ዓዶም ክኸዱ ዘይክእሉ። ሕጂ እዚኣ ጠጠው ኣቢሎማ ብመደብ እኳ እዩ። እዚ ራህዋ ከይረክብ እቲ ኤርትራዊ ኣብኡ ዘሎ ኣቃርፆ። ሕጂ ኡጋንዳ ይኸዱ ኣለዉ፣ እንድዒ ኣበይ ክኸዱ እዮም ካልእ ቦታታት። ሕጂ ኣነ መስለካ እንታይ መስለካ እቲ ሕጊ ኣነ ብሓቂ ኣለኹ እቲ ካልእ ተጋግዩ ክትብል ቀሊል ነገር እዩ። ንሕና ኢትዮጵያ ብዙሕ ፀገማት ኣለና፣ ናይ ታሪካዊ ፀገም ኣለና፣ ናይ ተሓሳስባ ናቶም ምሳና ይሰማምዕን እዩ። ግና እቲ ሓቂ ክትሪኦ ከለካ ስቕ ኢልካ ሕጂ ከምኡ ናይ ቀደም ፅልኢ ዝነበረካ ምስኡ ሓዋዊስካ ጌጋ ገይሮም እንኳዕ ገለ ኣለዉ ሕጂ እንኳዕ ጠጠው ኣቢሎማ ይብለካ። ናይ ስለያ እዮም እዚኦም ንዓናሲ ሃስዮምና ዘይምምፅኦም ይሓይሽ ገለ ብዓይኒ ቆጠባ ብዓይኒ ፀጥታ ክትሪኦ ከለካ እቲ ጉዳይ ፅቡቅ እዩ ይብሉካ ብዙሓት ኣለዉ። ግና እቲኦም ሕጂ ተወፂዖም ዘለዉ ዋላ ቲኬት ቀሪፆም ዝነበሩ ንሳመር ኢን ኣድቫንስ ዝገዝኡ ኣለዉ። ኣሜሪካ ሕጂ ብዙሓት ይዛረቡ ኣለዉ። ንኣዲስ ኣበባ ንኣስመራ ክትኸይድ ሕጂ ማለት ብዕፅፊ ብዙሓት ኤርትራውያን እንደ ፀገም ኣለዎም መስለኒ። ምስዚኣ ናይ ቱርኪ ክኸዱ ኣይፈትውን እዮም ብዙሓት ኣለዉ። እንታይ እቲ ኣቀባብላ ዶ ወይ ከዓ እቲ ቋንቋ ይኹን ናይ ገለመለ ብዙሕ ፀገማት ኣለዉ። ሕጂ እዚኣ ኣነ ኣብ ቀረባ ግዜ ትእረም እያ ኢለ ኣብቲ ዝመፅእ ዘሎ ሕቶ ኣብኡታት ክንትንክፎ ከዓ ስለ ዝኾንና ደሓን ኣብኣ ደሓን ኣኽላ እዚኣ ሕጂ ምክንያቱ ምስ ዘለና ግዜ ኣብታ ሳልሰይቲ ሕቶና ክንኣቱ ጌም ኦቨር ወያነ እዚኣ ዘረባ እዚኣ ሲ ክንደይ ግዜ እያ ተደጋጊማ፣ ግን እታ ጌም ገና ኦቨር ኣይኮነትን ዘላ። ኣብ ዝሓለፈ ሰሙን ኣብ መንጎ እዞም መራሕቲ ናይዞም ወያነ ምፍሕፋሕ ተፈጢሩ ኣሎ። ዳርጋ ክልተ ተገሚዖም እዮም ሕጂ። ሕጂ ካብቲ ዜና ንሰምዖ ዘለና እውን ዳርጋ ኣብ ሓደ ዝመፁ ከማን ኣይመስሉን እዮም ዘለዎ። ምናልባሽ ክልተ ወያነ ምስርቱ ኮኑ ወይ ድማ ነናቶም ትካላት ገብሩ ኮኑ እዮም። እታ ኣገዳሲ ዘላ ግን ናይዞም ክልተ ባእሲ እዚኦም መቸም ኩሉ ሻዕ ሓደ ነገር ጎርፂ ክፍጠር እንከሎ ሓደ ሓድሽ ምስጢር እዩ ዝወፅእ። ክልቲኦም ነንሕዶም ካሰሱ ኣለዉ። ዘካስሶም ዘሎ ከዓ እንታይ እዩ? ንስኻ ምስ ሻዕብያ ተራኺብካ፣ ንስኻ ምስ ሻዕብያ ተራኺብካ ዝብል። ሕጂ ኦፊሻል ኮይኑ ዘሎ ድማ ወይ ድማ ብቃልዕ ወፂኡ ዘሎ ኣብ ዱባይ ከም ተራኸቡን ኣብ ከባቢ ሃዞሞ እውን ከም ዝተራኸቡን እዩ። ወላ ባፅዕ እውን ተሓሲቡ ነይሩ እቲ ርክብ ክግበር፣ ግን ተቋሪፁ ተባሂሉ። ኦልሬዲ እቲ ርክብ ተኻይዱ። ስለዚ እታ ጌም ኦቨር እያ ትበሃል ነበረት። ወያነ ሲ ትንፋስ ተኺላስ ትራኸብ ከዓ ኣላ መሊሳ። ሕጂ ኣብዚ ቅድሞ ዘለካ ርእይቶ ቅድም ክሰምዕ ድሕሪኡ ከስዕበልካ እያ ሕቶታት። ሕጂ እንታይ መስለካ፣ እቲ ብዛዕባ ናይ ርክባት ይኹን ወይ ምሕዝነት ኣብ መንጎ ክልተ ሰልፍታት ዝነበረ ህግደፍን TPLF ህወሓትን፣ ንሕና ኩሉ ሻብ ሲዞን ዝበሃል ኣሎ። ሎሚ ብዛዕባ ናይ ምሕዝነት ምስ ሻዕብያን ህወሓትን ንዛረበሉ ዘሎና፣ ድሮ ማለት ኣብ ወርሒ 1 2019 ዝተጀመረ እኳ ርክባት እዩ። ዝከረካ እንተኮይኑ ሓጀር ኣብይ ኣሕመድ ሽዑ ሰላም ተገይሩ ነይሩ። ንደብረፅዮን ሒዝዎ መፅዩ ምስ ፕረሲደንት ተራኸበሉ ኣብ ሓጀር እኳ እዩ። እዚ ኣብ ጃንዋሪ 2019 ኣብ ማእተዊ፣ ሕጂ ኣብዚኣ ንዛረበላ ዘሎና መዓልቲ ሎሚ ኣብ ማእተዊ ከዓ ንእሽተይ 3 ደቂቕ ዝኸውን ፈኒና ኣቕሪብና ኣሎና። ክትሪኦ እንታይ ይብሉ ኣብቲ ግዜ፣ እንታይ ይብል ደብረፅዮን ኣብኡ ሕጂ ኢሉካ፣ ንሕና ሲ ምስ ፕረሲደንት እስያስ ተራኺብና ነርና፣ ክልተ ሻብ ተራኺበ ኢሉካ። እቲ ኣብ ማሓጀር ርኢናያ ኢና፣ እቲኣ ካልኣይቲ ግና ተሸፊና እያ፣ ኣይረኣናያ። ዳሕራይ ቀፃሊ ከዓ ምስቲኦም ሓደ ሰበ ስልጣን እቲ ሰላም ምስ ኢትዮጵያ ክግበር ከሎ፣ እዚ ጌም ኦቨር ገለመለ ዝበሃል እዚ ናይ ነቲ ህዝብኻ ህድእ ክተብሎ ዳ እምበር ብተግባር ገሊፅዎ ኣሎ። ሕጂ ኣብቲ ኣማእተዊ ክትሪኣ ቀፃሊ ንራኸብ ነርና፣ ዳሕራይ ከዓ ኣብ ስምምዕ በፂሕና ነርና፣ ሰላም ክግበር ኣለዎ። እቲ ናይ ቀደም መን ተጋጊዩ፣ ንሕና ዲና ተጋጊና ንሶም ተጋጊዮም፣ ቀስ ታሪካዊ ስለ ዝኾነ እዚ ቀሲና መፅናዕቲ ንገብሩ። ግና ኣብቲ ርክባት ምስ ሰበ ስልጣን ቀፃሊ ንራኸብ ነርና፣ ስምምዕ ከዓ በፂሕና ነርና፣ ፍታሕ ክግበር ኣለዎ፣ ከምዚ ክንቅፅል ኣይንኽእል ኢና። እቲ ኣሕዛብ ህዝቢ ኣብ ትግራይ ዘሎ ኣብ ኤርትርያ ዘሎ ምሕዝነት ስለ ዘሎ ብሓደ ስለ ዝኾነ ህዝቢ ፀገም በቲ ዝብሎ ንሱ ዝገልፆ ዘሎ ክትሪኦ ኢኻ፣ ፀገም የብሉን። ክሳብ ሕጂ ከዓ ፅቡቅ ብሰላም ይነብር ኣሎ። እቲ ኣብ መርሕነት ዘሎ ፀገማት ከመይ ጌርና ንፈትሖ ኢና ተሰማሚዕና ኢሉ። ሕጂ እዚ ከዓ ሎሚ ዝዝረበሉ ዘሎ ዝተፈላለየ ማለት መደባት ምድላዋት ካብቲ ናይ 2023 መዓልቲ ናፅነት ዝረኣናዮ ልኡኽ ናይ ወያነ ተባሂሎም ወይ ከዓ ተጋሩ ካብ ኣሜሪካ ካብ ኢትዮጵያ ከዓ መፂኦም ነይሮም ብዙሓት። ሕጂ ሓደ ኣሎ ናይ ትግራይ ኒውስ ዘለዎ ናትናይል ዝበሃል ካብ ኣሜሪካ ከይዱ ባዕሉ ከዓ ሓቢሩና። እሱን ካልኦት ከዓ ካብ ኣዲስ ኣበባ ዝመፁ VIP ድሕሪ እቲ ፕረሲደንት ሰሪዖምና ነይሮም፣ ንስኹም ምስ ኣባጊዕ ኮፍ ኢልኩም ኣለዎ ኢልዎም እቲኦም ደገፍቲ ናይ ህግደፍ ዝገረካ እዩ። ንሕና ሲ ኣረጋጊፆምልና እቲኦም ሓለፍቲ ጀነራላት ረኺቡ፣ ሚኒስተራት ረኺበ፣ እቲኦም ሓለፍቲ ናይ ህግደፍ ረኺብና ሰላም ሲ ምስ የግድን ማለት ኣብ መንጎ ህወሓትን ህግደፍን ተጀሚሩ ኣሎ ኢሉ። እዚ ሕጂ እቲኦም ደገፍቲ ናይ መንግስቲ ኢና ዝብልዎ ወይ ንሻዕብያ ኣይዛረብሉን እዮም። ባዕሉ ግን ኣይነግረልና ኣሎ። ኣነ ከዓ ሕቶ ኣቕሪበ ሽዑ። እዚ ስቕ ኢልካ ማለት ኤምባሲ ናይ ኤሪትሪያ ኣብ ዋሽንግቶን ዘሎ ስቕ ኢልካ ቪዛ ክህብ ኣይኽእልን እዩ። ብመምርሒ እኳ እዩ። ንሱ ኣብቲ ኣብ ውሽጢ ሃገር ተዓዲሞም ነይሩ፣ ኣብ ፌስቲቫላት ናይ ኤሪትራውያን ከዓ ተዓዲሞም እዮም። ግን ንስኻ ትሓትት ግቡእካ እዩ ከም ኤሪትራ። እንታይ ገብሩ ኣለዉ እዚኦም? እዚ ኩሉ ማለት ንስኻ ሕጂ እቲ ናይ ትገልፆ ዘለኻ እዚ ሰላም ሲ ኣብ ብዋጋ መን እዩ ዝግበር ዘሎ? እዚ ኩሉ ዘረባ ኣነ ሕጂ ጌም ኦቨር ገለ መለ ገዲፍና እዚ ናይ ፖለቲክ እዩ ስቕ ኢልካ። እዚኦም ከ 19,000 ኣብቲ ናይ ባድመ ተባሂሉ ናይ ዶብ ውግእ እዚ ቁፅሪ ናይ መንግስቲ ዝሃቦ እዩ። ገና ካልኦት ኣለዉ ከዓ ካብ ህዝቢ ዝጠፍኡ ማለት ኣይጥንቀሱን እዮም ኣብዚ። እዚኦም ማለት ኣብ ግጥሚ ዝኣተዉ ማለት ፌስ ንፌስ ምስ ወያነ ዝዋግኡ ዝነበሩ እዮም። ድሕሪኡ ከዓ እዚ ከይተረፈ ድሕሪ እዚ ኩሉ ርክባት ዝግበር ዝነበረ ወይ ከዓ ሓደ ካብኦም ኣነ ደብረፅዮን ብቐፃሊ ንራኸብ ነርና እሞ ይራኸቡ ብዛዕባ እንታይ ዝትዩ ነይሮም ኣይገልፆን እዩ ንሱ። 2020 ከመይ ገይሮም እዚኦም ምስ ሓይልታት ናይ ፌደራል መንግስቲ ኮይኖም ንወያነ ኣጥፊኦማ። እቲ ሓይሊ ናይ ኤርትራ ከም ዝኣተወ ሕጂ ዓለም ዝፈልጦ እዩ። ንሕና እዚ ኩሉ እቲኦም 19,000 ዳርጋ ማለት ንስድሮኦም ሲ ከም ስውኣት ተነጊሮም ተሓቢሮም። እዚኦም ዘይተሓበሩ ከዓ ክንደይ እዮም? ብቁፅሪ ሕጂ ኣነ ንስኻ ናይ ንፈልጦን ኢና፣ ዋላ እቲ ህዝቢ ኤርትራ ኣይፈልጦን እዩ። ግና በቲ ብኢትዮጵያ ዝወሃብ ገለ ፍርቂ ሚልዮን ዝኾኑ ካብ ኢትዮጵያውያን ወይ ፌደራል መንግስትን ካብ ትግራይ እቲ ህዝቢ ዝተመዛበለን ዝሞተ ገለ መለ ገለ ፍርቂ ሚልዮን ሞይቶም። ኣብዚኦም ፍርቂ ሚልዮን ማለት ኤርትራውያን ኣብኡ ብዙሓት ኣብቲ ውግእ ተሳቲፎም ስለ ዝነበሩ ክንደይ ሞይቶም? 100,000 ይኾኑ፣ 50,000 ይኾኑ ኣሎ ማለት እቲ ቁፅሪ ኣይፈልጦን እዩ። እዚ ኩሉ ሕጂ ጠፊኡ። ደሓን ሕጂ ንሕና ሰላም ጌርና ኣሎና። ከምዚ ሕጂ ኣወል ስዒድ ዝበሎ ንሕና ሲ ረብሓና እንተለዎ ምስ ወያነ ዶ ምስ ገለ እንትዋት ኢሉካ እንታይ ኣለዎ? እንታይ ፀገም ኣለዎ? እዚኣ እኳ ሕጂ ኣነ ንዓይ እቲ ኣስካሕካሒ ኮይኑ ዝስምዓኒ ዘሎ ንስኻ፣ እዚ ሰላም እዚ ኣነ ብናተይ ርእይቶ ሕጂ ናይ ካልኦት ኣይፈልጥን እየ። ንስኻ ናትካ ርእይቶ ክህልወካ ይከኣል እዩ፣ ይኽእል እዩ። ንገለ ማለት ከምዚ ሕጂ ንሰምዖ ዘሎና በቲ ኣቀራርባ ናይ ህወሓት ወይ ደብረፅዮን ዝገበረ ንሕና ሲ ሰላም ንደሊ ኣሎና። ሰላም ንደሊ ኣሎና ክብል ከሎ ክልተ ምስ ኤርትርያ ምስ ፋኖ። ፋኖ ከዓ ብኸመይ ዘላ ምስ መን ትሰርሕ ከም ዘላ ኩሉ ሰብ ይፈልጦ እዩ። ሕጂ ምድላው ማለት ኣብይ ኣሕመድ ሲ ክሒዱና ከምቲ ንሕና ንደልዮ ኣይኮነን ምርሓና እናበልናዮ ኣብዩ። ሕጂ እዚ ንምድላው ዳ እምበር እዚ ዕርቂ እዚ ወይ ከዓ ሕነ ንምፍዳይ ምድላው ንኩናት ዳ እምበር እዚ ንሰላም ኣይኮነን ዝገብርዎ ዘሎ። ንሶም ሕጂ ከምቲ ወይ ኣብይ ኣሕመድ ሲ ብካልእ ነገር እቲ ኩሉ ሰላም ርክባት ዝግበር ዘሎ ዝበልካዮ ንስኻ ሕጂ ኣብ ዝኾነ ቦታ ገለ ኣብ ዱበይ ይበሃል ኣብ ገለ ዝበሃል ዘሎ ዋላ ኣብ ውሽጢ ኣስመራ ተገይሩ እዩ ይመፁ ኣለዉ። ሕጂ ኣነ ንዓይ ዝገርመኒ ዘሎ እቲ ሕቶ ክቐርብ ዘለዎ ኣብይ ኣሕመድ ተሓቢሩ እዩ። ርክባት ምስ ህግደፍ ዝግባእ ወያነ ምስ እዚኣ TPLF ምስ ኤርትራ ሓለፍቲ ምስ ኤርትራውያን ዝገብርዎ ዝነበሩ ኣብ ኣዲስ ኣበባ ከዓ ተራኺቦም እዮም። ዴሌጌሽን መፂኡ ከሎ ተራኺቦም ምስ ወያነ ምስ መሊኻ ትብሎ ረዳ ትበሃል እዚ ሓላፊ ዘሎ ሕጂ። ጌታቸው ረዳ። እወ፣ ምስኡ ተራኺቦም ነይሮም። እቶም ሓለፍቲ፣ ቀንዲ ሓለፍቲ ጀነራላት ኣብኡ ረኺቦም ማለት። እሞ ተሓቢሩ ንሶም ቀፅልዎ ከዓ ኢሉና ኢሉካ። ሕጂ እቲ ሓሳብ ወያነ ሕጂ ምስ ኣብይ ኣሕመድ ድዮም መደብ ኣለዎም ንኤርትርያ ማለት ሕኒኦም ክፈዱ ወይ ከዓ ኤርትርያ ሲ ምስ ፋኖ ኮይና ምስዚኦም ሕጂ ተመቃቂሎም ዘለዉ ኢልካ ደብረፅዮን ሕጂ ምስ ግሩቦ ናቱ ሒዙ ንኣብይ ኣሕመድ ከጥቅዑ። እቲ ኣነ ዝመስለኒ ተኣዊጁ ዘሎ ከዓ ክዛረበሉ ዘይደሊ ብዙሕ ነገራት ኣሎ። መልእኽትታት ዝመፀና ዝነበረ እዚ ሰብኣይ እዚ ክእለ ኣለዎ። መን እዩ? ኣብይ? ኣብይ ኣሕመድ ክእለ ኣለዎ ዝብል መልእኽቲ። ንስኹም ሕጂ ናይ ሆርን ኦፍ ኣፍሪካ እዚ ኩሉ ቀንዲ ፀገማት ዝጋነፈና ዘሎ ስትራቴጂ ናትና ክቕየር እዩ ማለት ከምዚ ሕጂ በዓል ኣወል ክገብሮ ዘለዎ ባይታ ክንፈጥር ሕጂ ክነዳለዎ ነቲ ህዝቢ ማለት ተጋግዩ ባሕርና ክወስድ ደልዩ ገለ መለ ገይሩ ኣሎ ገለ እናበልካ እዚኣ ከዓ ኣይተዋፃእናን እያ። ኣነ ሕጂ እዚ ሰብኣይ እዚ ኣነ ኣይኮንኩን ዝመረፅኩ ኣብይ ኣሕመድ፣ ህዝቢ ኢትዮጵያውያን ባዕሎም እዮም። ፓርላማ መሪፅዎ፣ ሰልፊ ንሱ ዝመርሖ ዝነበረ ናይ ኦሮሞ ብኡ ተመሪፁ ብወግዓዊ ብሕጊ መፅዩ። ስቕ ኢልካ ማለት ታንክታት ገለ መለ ተሰቒሉ ኣይመፀን። በቲ ናቶም እዩ። ኢትዮጵያውያን ከዓ ሎሚ ዘይኮነስ ንሃይለ ስላሴ ኣልዮም፣ ንደርጊ ኣልዮም፣ ንመንኻ ድሕሪኦም ዝመፀ ንመለስ ዜናዊ ኣልዮም፣ ነቲ ደሳለኝ ከዓ ተኣልዩ ኣለዎም። እቲ ሕጂ ምትቕያር ኣለዎም። ሕጂ ኣነ ግዜኡ ምስ ኣኸለ እዚ ሰብኣይ እዚ ንዓናሲ ኣይውክለናን እዩ ንእለዮ እንተኢሎም ኢትዮጵያውያን ይኣምን እየ ማለት ዓቕሚ ኣለዎም። በቲ ፓርላማ ዘሎ በቲ ሕጊ ኣሎ። ተተኣሲርካ ከዓ ኣኽባሪ ሕጊ ኣሎ፣ ጠበቓ ትወስድ ትኽእል። ክሳብ ሕጂ ኢትዮጵያ ሲ ብዙሕ ነገራት ኣሎ። ንሕና ሕጂ ዓዊና ክንዛረበሉ ዘይንደሊ ኣብ ኢትዮጵያ ዘሎ ኣብ ኤርትራ የለን። ብሕጊ ካሊእ ጆክ ናይ ሰልፍታት ገለ ክህሉ ይኽእል እዩ። ግን ኣነ ሕጂ ተሓሳሰበትኒ ዕርቂ ምስ ፋኖን ምስ ኤርትርያን ክብል ከሎ እዚ ገለ ሓሲቦም ኣለዉ። ምስ ሕጂ ዕርቂ ምስ ዓፈር ከዓ ዓብ ፀገም ነይርዎም። ኣብቲ ኩናት ክካየድ ከሎ ምስ ዓፈር ገጢሞም፣ ምስ ሶማል ከዓ ፀገማት ኣለዎም። በኒሸንጎል ትበሃል ወያነ ከዓ ምስ ኩሉ እቲ ህዝቢ ኣብ ኢትዮጵያ ዘሎ 27 ዓመት ካብ ወያነ ዝተሳቀዩ ማለት ኣይረስዑን እዩ። ሕጂ ከመይ ጌርካ ጥር ኢልካሲ ምስ ኢትዮጵያ ዳሕራይ ሓንቲ ኣነ፣ ንስኻ ዝያዳ ከባይ ትፈልጦ ትኸውን ኣሜሪካ መሊሳ ተስተብሂልካ እቲ ሃማ ዝበሃል ዘሎ እዚ ኩሉ ሻብ፣ ትማሊ ቅድሚ ትማሊ መፅኡ ነይሩ ኢልዎም ንሕናሲ ኣብ ሓንቲ ጉዳይ ኣብይ ኣሕመድ ንድግፎ ኢና፣ ኢትዮጵያ ሲ ክትፍንጨል ኣይንደልን ኢና፣ ንስኹም ክትሓልሙ ክትሓስቡ ትኽእሉ ኢኹም፣ ግና ስቴት ኣይኮንኩምን፣ ክልል ኢኹም። ክልል ከዓ ንሕና ወፂኻ ካብቲ ዶብካ ወፂኻ ምስ ካልእ መንግስትታት ነዚ ኣብይ ኣሕመድ ማለት ንኤርትራ ማለት እዩ። ንስኹም ክልል ማለት ምስ ካልእ መንግስቲ ምስ ኣሜሪካ ምስ ኣውሮፓ ምስ ዝኾነ ኣፍሪቃ ርክባት ክትገብር ኣይፍቀድን እዩ። ስለዚ ክተስተብህልዎ ዘለኩም ንሕናሲ ኣብይ ኣሕመድ ሲ ንሓድነት ኢትዮጵያ ኢልና ንድግፎ ዳ እምበር ንዕኡ ናይ መርገፂ ናቱ ገለመ እዚ ካልእ ነገር ኢሉ እዚኣ ተዓፅያ ማለት እዩ። ሕጂ ኣሜሪካ ሰሚዖም ኣለዉ። ርኢኻ ከዓ ትማሊ ቅድሚ ሰሙን መፂኡ ነይሩ እቲ ናይ ወኪል ናይ ኣሜሪካ ንጌታቸው ምስኡ እንታይ ይዛረብ ነይሩ እዚ ኣይትፈልጦን እዮም። እዚ ሕጂ መቒልካ መቓቒልካ ኣብ ስልጣን ክትቕፅል ኣብ ኢትዮጵያ ኣይሰርሕን እዩ። ንሕና ሕጂ እንታይ ንስኻ ካብ ኤርትራዊ ከመይ ትሓስቦ ኣይፈልጥን። ርእይቶኻ ክስምዕ ከዓ ማለት ኣድላዩ እዩ ናትካ ርእይቶ። እወ፣ ንዓይ ዘገድሰኒ እንታይ መሲሉ? ኣነ ንዓይ ዘገድሰኒ ናይ ኤርትራ ጉዳይ ናይ ካልኦት ኣይኮነን። ሕጂ እንታይ ኣሎ ኣብዚ ሰላም ፅቡቅ እዩ ንደልዮ ኢና። ኩሉ እቲ ኣብቲ ከባቢ ዘሎ ኩናት ክእለይ ኣለዎ፣ ብሰላም ክፍታሕ ኣለዎ፣ ብዘረባ ክፍታሕ ኣለዎ። እሱ እቲ መርገፅ ናህና። ግን ኣብዚ ፀወታታት በዝሕ ኣሎ። ምክንያቱ ብከምኡ ኢልካ ይጅመር እሞ ናብ ኩናት እዩ ዝእቶ። መብዛሕትኡ ግዜ እዚ ከምዚታት ርኢና ኢና። ብዙሕ ግዜ ኣብ ኩናት ዘእትወና ጉዳይ እዩ። ድሓር ኣብ ርእሲኡ ድማ ምስኡ ዝዛመድ ነገራት ኣሎ። ንኣብነት ዓንተወይ ጠቒስካያ ነርካ፣ ገለ ሰባት ምስ ወያነ ኮይኖም ዝሰርሑ ዝነበሩ ናብ ዓዲ ዝኣተዉ ኣለዉ ኢልካ ነርካ። ሕጂ ኣነ ሓደ ክልተ፣ እቶም ክልተ ዝኣተዉ ሰባት ኣነ ብናቶም ቪድዮ ዝረኣኽዎ ኣሎ። ምክንያቱ መሳርያ ሒዞም ሲ ኣንጻር ኤርትራዊ ዝገጥሙ ዝነበሩ ሰባት እዮም። እቲ ሓደ ብሕልፊ እቲ ኣብ ግዜ ኩናት ናይ ባድመ ኣብቲ ምፍሓር ናይ ስውኣት ነይረ ዝበለ ሰብ እዩ። ሕጂ እዞም ሰባት እዚኦም ሲ ክትቅበሎም ፅቡቅ እዩ፣ ግን ክሕተቱ ኣለዎም። ኢልካ ተቐቢልካ፣ ኣዛዊርካ ብስመራ ድዩ ዋላ ቢጋታት ኣርኢኻ ገለመለ ምምላስ ዘይኮነስ እታ ክብሪ ኢና ንብላ ንሕና፣ እታ ክብሪ ናይ ስውኣት ንዓ ዝጠሓሰ ሰብ ክሕተት እዩ ዘለዎ። እዚ ከይተገበረ እንከሎ ስቕ ኢልካ ኣሽካዕላል እዩ ንዓይ ብወገነይ። ስለዚ ሲ እንታይ ኢና ንርኢ ዘለና ኣብዚ? ማለት ሲ ከም ህዝብስ ክንሓቶ ዝግባኣና ነገራት ኣሎ። ሰላም ሕራይ፣ ግን እቲ ዓንተወይ ዝበልካዮ ብዋጋ መን ትብሎ ዘለኻ ብዋጋ መን እዩ? ሓቂ ክንገረና ክኽእል ኣለዎ። እንደገና እቲ ክሕተት ዝግብኦ ሰብ ከዓኒ ክሕተት ኣለዎ። እወ፣ ሕጂ እንታይ መስለካ ናተይ፣ ዮሴፍ፣ ኣነ፣ በቲ እዚኦም ሕጂ ተመሊሶም ይቕረ ተገይሩሎም ጣዕሳ ፈሪሞም ኣብቲ ፌስቲቫላት ከዓ ንሪኦም ነርና ማለት ንሕና ተጋጊና ኢና ንህዝብና ኣብቲ ሕጂ ኣብ ህዝቢ ኮይዶም እዚኦም ማለት ብዓረብ ተውባ ይበሃል ማለት እዚኦም ማለት፣ ኢዶም ሂቦም ወይ ከዓ ይቕረታ ሓቲቶም መንግስቲ ከዓ ይቕረታ ገይራትሎም። ግና እቲ መንግስቲ ኣይረኣኽዎን ክሳብ ሕጂ። እቲ ይቕረታ ዝገበረሎም ሓደ ሚኒስተር ወፂኡ ኣይተዛረበን። ሕጂ ኣወል ስዒድ እዩ ዝብል ዘሎ ይቕረታ፣ ምሽ? ሕጂ እቲ ይቕረታ ዝግበረሎም ኣወል ስዒድ እዩ። ተቐቢሎም ከዓ VIP ኣትዩ ኣሎ። ሕጂ ፅባሕ፣ ድሕሪ ፅባሕ ሕቶታት እንተመፅኡ እቲኣ ትብላ ዝነበርካ ለውጢ እንተመፅኡ፣ ሕቶ እንተመፅኡ፣ መን እዩ ተሓታታይ? ኣወል ስዒድ ምስዚኦም ኣትዮም ዘሎ ኩሎም ክእሰሩ እዮም። እቲ ሕቡእ ኣነ ሕጂ እዚኣ እኳ ዝመፅእ ዘሎ ሰሙን ክንገብረሎ፣ እዚ ሕጂ ትርእዮ ዘለኻ በዓል ዑስማን ዶ በዓል ገለመለ ንሶም ኣይኮኑን ሃገር ዝመርሑ ዘሎ። እዚ ምስጢራዊ፣ እዚ ሕጂ ኣነ ብቋንቋ ትግርኛ ብዓረብ ኣቕሪበዮ ነይረ። እዚ መፅሓፍ ናይ ስዉእ ኤምባሳዶር ኣሕመድ ባዱሪ ዳሕራይ ዝመፅእ ዘሎ ሰሙን ብዛዕባኡ ክንገብር ኢና። ባዕሉ ኣመስኪሩ ኣብቲ ናይ መፅሓፍ ናቱ ኣብቲ ናይ ቤጅ 144 ክሳብ 146 ዝገለፆ እዚ ናይ ምስጢራዊ ሰልፊ ኣብ ገደም ዝተመስረተ ዕለት 4 ወርሒ 4 1971 ሽማት ከዓ ገሊፅዎ ኣሎ። እዚኦም ሕጂ እዚ ሰልፊ ዝመፁ 70 ካብ ሚእቲ ካብኦም ማለት ሙስተጅዲን እዮም፣ ሓደሽቲ እዮም። ኣብ ሜዳ 15 መዓልቲ ዘይገበሩ በዓል ኣሕመድ ኣልቀይሲ ገለመለ ገሊፅዎም ኣሎ። እዚ ሰልፊ እዚ ምስጢራዊ ኮይኑ ብድሕሪት ኮይኑ ንህዝባዊ ግንባር ዝመርሕ ንሱ እዩ። ግን ንሱ ሓንቲ ብጌጋ ይኹን ወይ ከዓ ከምኡ ፅሒፍዋ ነይሩ። ድሕሪ ናፅነት ዲስሚስ ገይሩ ማለት ካላስ ኣብቂዑ፣ እዚ ኣይብቅዕን። እዚ ሕጂ ኣይብቅዕን ክብል ከለኹ ኣብ ምንታይ እዚ ሕጂ ኣብ ፌስቲቫል ኣብ ኣስመራ ኣብዚ ኤክስፖ ዝተገበረ ናይ 2024 እንታይ ተላዒላ? እቲ ታይትል ናቱ ቦሎኛ ዝበሃል ፌስቲቫላት ምስኡ ኣዛሚድካ እዚ ፌስቲቫል ተገይሩ። እቲኦም ቀንዲ ናይ ሕቡእ ሰልፊ ዝበሃል ዘሎ እዚኦም ኣብ ራሻ ዝተምሃሩ ናይ ገለመለ ኣምባሳደራት ኮይኖም ዘለዉ እዚኦም ናይቲ ሕቡእ ሰልፊ እኳ እዮም። ክሳብ ሕጂ ንሶም እኳ እዮም እዚኣ ሃገር ዝመርሑ። ራእይ ሕጂ ኣምባሳደራት ቁፀሮም ኢኻ ኣብዚ ዘለዉ። እዚኦም ሕጂ ኣብ ሜዳ ማለት ኣብ ገድሊ ተሳቲፎም ዘይኮነስ ኣብኡ ማለት እቲ ሰልፊ ክምስረት ከሎ ነዚኦም ኣብ ደገ ዘለዉ ንዑ ቆፂርዎም ወላ እንታይ ኢኻ ትብሎ ኣባላት ገይርዎም እሙናት ዝኾኑ። ኤረትርያ ንናፅነት ትበሃል ነይራ ሰልፊ ንዓኦም ኣዳፕት ገይሩ እዚኦም እኳ እዮም። ሕጂ እዚኦም ኩሎም ሓደ ኣሎ ካብኦም ወልደንክኤል ዝበሃል፣ እሱ ከዓ ኣብዚ ኣብ ምንሽን ነይሩ። ካብቲኦም መስረቲ ናይዚ ቦሎኛ እዩ። እዚኣ ሕጂ ትሪኣ ዘለኻ ኣወል ስዒዶም ይኹኑ ገለመለ ብዙሓት ኣለዉ። እዚኦም ሓደ ሽሙ ከይገለፅና ስዉእ ተሰዊኡ ካብቲኦም ሓለፍቲ ዝነበሩ በዚኦም ኣይትሻቀሉ፣ እዚኦም ክገሓፉ እዮም ግዜኦም ምስ ኣኸለ ይብል ነይሩ። እቲ ንሕና ክነስተብህለላ ዘሎና እዚኣ ኣገዳሲት ዝኾነት መደብ፣ ሕጂ ከዓ ኣብቲ ናይ እንታይ ኢኻ ትብላ ኤሪሳት ሓንቲ ብቋንቋ ዓረብ ገይረ ኣለኹ። ኣገዳሲት ትበሃል እዚ ኤረትርያ ዝመርሕ ዘሎ እዚ ኩሉ ስምምዓት ዝገብር ዘሎ ሕጂ እዚ ኣኸባታት ምስ ወያነ ዝገብር ዘሎ እዚኦም እኳ እቲ ሕቡእ ሰልፊ እኳ እዩ። ኣቦ መንበሩ ከዓ እቲ ፕሬሲደንት ዘሎ ንሱ እዩ። ግን ንሕና እዚኦም ሻቀሎት ኣብ ደገ ዘለዉ ምስኦም ንሻቀል ዘሎና ሓደ ክልተ ናይ ማሕበረ ኮማት እዚኦም ዝፈልጥዎ ነገር የብሎም። እዚኦም ኣተግብሩ እዚኦም ማለት እዚኣ ካርታ ናይ ህግደፍ ሒዞም ከምዚ ሕጂ ንሶም ወሰንቲ ኩሉ ነገር ዝፈልጡ ኮይኖም ዝፈልጥዎ ነገር የብሎም። ኣብኡ ስለ ዝነበርና እቲ ሰልፊ ክምስረት ከሎ ኣብኡ ኣብ ገደም ስለ ዝነበርኩ ሽዑ ካብቲ ማእሰርቲ ናይ ቅያዳ ልዓማ ተፈቲሕና ስለ ዝነበርና መን ከም ምዃኖም እንታይ ሓስቡ ኣለዉ ተዘማማዲ ከዓ ሕጂ ሓንትላ ቁሩብ ስምዒት ከይትፈጥር ግደፋ ገለመለ ኢሉና ሓደ እንተሎ ዕለት 4 እዚኣ ፅቡቅ ኣፅናዓያ። ዕለት 4 ወርሒ 4 1971 ኣብቲኣ መዓልቲ እቲኣ ዶኩሜንት ናይ ንሕናን ዕላማንን ዝወፀተላ መዓልቲ እያ። እቲ ጉባኤ ሕጂ ኣጀንዳ ኣይነበሮን። እቲ ኣጀንዳ ናቱ እዚ ንሕናን ዕላማናን እኳ እያ። እዚ ሕጂ ኩሉ ንርእዮ ዘለና እንተዘይተመርመረ ሓድሽ ወለዶ ብዛዕባኡ ማለት ሓበሬታ እንተዘይረኸበ ኣብዚኣ ኮለል ከብሉና እዮም። ሓንሳብ ኣብ ጁባ ትረኽቦ፣ ሓንሳብ ኣብ ቻይና ትረኽቦ፣ ሓንሳብ ኣብ ኩሉ እዚ ኩሉ ሕጂ ርኢኻ ፅባሕ ከዓ ሓንቲ መጠንቀቕታ ክንፈልጣ ዘሎና ዮሴፍ፣ ክንቕይሮ ኢና ክእለ ኣለዎ እዚ ስርዓት ክትኣልዮ ትኽእል ኢኻ። ነዚ ስርዓት ኣሊኻ ማለት ነቲኦም ካልኦት ሕቡእ ሰልፊ ኣሊኻ ማለት ኣይኮነን። ሕጂ እዚ ኩሉ ተቃወምቲ ኢና ዝብሉ ዘለዉ ብርጌድ ንሓመዱ ገለ እቲ ሕጂ ታርገት ገይሮሞ ዘለዉ እስያስ ኣፈወርቂ፣ እስያስ ምፅባሕ ከም ሰቡ ክመውት ይኽእል እዩ። እዚኦም ግና ኣሽሓት እዮም። ሓደ ካብቲኦም ጀነራላት ወፂኡ ዘሎ ሽሙ ሕጂ ስኩራ ይኽእልኛ ኣብ ስዊድን ኣሎ። ከመይ ጌርካ ኢሎሞ ክቆፅርዎ ሲ ሰብ ክመፁኻ እዮም። በዓል ከለ ከለ ጀነራላት ኣለዉ፣ ንስኻ ሲ ተመሪፅካ ተሓፂኻ ኣለኻ ኣብዚ ሰልፊ ክትምረፅ ኣባል ክትኸውን። ህዝባዊ ግንባር ኣይኮነን ማለት እቲ ሰልፊ ናይ ሰልፊ ህዝብን ሰውራዊ ኤርትራ ዝበሃል ህዝበ ሻዕብ ሰውሪ ኤሪትሪ ብዓረብ። ሕጂ ንሱ ከይዱ ዋ እሞ ኣነ ሓላፊ ናይ ጀነራል እዩ ኣሆዳ እዚ ኣነ ኢሉ ፅባሕ ስዋእ ይኽእል እየ። እንታይ እሞ ጠቕሚ ኣለዎ? ኣባል ኮንኩ ኣይኮንኩን ሕናሲ ኣብ ድፋዓት ስለ ዘሎና ንፈልጥ ኢና መኣዝ ንስዋእ። ስለዚ ዳሓን ካልኦት ዘይትመርፁ ገለ ኖ ኢሎም። ንስኻሲ ኩሉ ገለ 2-3 ዓመት ጌርና እቲ መርገፂታት ናትካ እቲ ዓቕምኻሲ ኩሉ ተመርሚሩ ስቕ ኢልካ ማለት ኣይተመረፅካን። ኩሉ ማለት ዝዕግብ ነገር ስለ ዝረኣና ሕጂ ኢልዎም ግዜ ሃቡኒ እሞ ክሓስበላ እዚኣሲ ንዓይሲ ሃንደበታዊት ኮይና ኣባል ክኸውን ዘይፈልጦ ሰልፊ ኣብኡ ኣባል ንክኸውን ቁሩብ ግዜ ሃቡኒ ኢሉ። እቲ ሰብ ክመፁኻ እዮም ገለ ዝበሎ ዓርኩ እዩ። ሽሙ ከዓ ጠቂሱ ነይሩ። ወሕጂ ኢልዋ እተዋፃእካ ሕራይ ምባል እያ። እቲ ምስጢር ስለ ዝሰማዕካ ሰልፊ ኣሎ፣ ሕቡእ ሰልፊ ዘሎ ንሳ ኣብኡ ተመሪፅካ ስለ እዚኣ ምስጢር ከይትወፅእ ክቅትሉኻ እዮም። ከምኣ ኢሉካስ 7 ሰዓት ተመሊሰ ኢልዎ ሕራይ ተቐቢለ ኣለኹ ኢልዎ። ከይጠፍእ ማለት። ሕጂ እዚ ዓይነት እዩ እኳ እዚኦም ተቆፂሮም ዘለዉ። እዚ ምስጢር እንተውፂኦም ማለት ብዙሓት ኣለዉ፣ ሕጂ ወፂኦም ኣለዉ ደቂ ጀነራላት እኳ እዮም። ሕጂ ሓደ ካብኦም ጀነራል ነይሩ፣ ኣብዚ ፍራንክፎርት ምሳኻ ኣሎ። ካብቲኦም መስረቲ ናይቲ ሕቡእ ሰልፊ እኳ እዩ። ዘይዛረቡ ብዛዕባኡ ኣብኡ ማለት እዚኣ ምስጢር እንተውፂኻ ትጠፍእ ኢኻ ማለት እዩ። ሕጂ እዚ እኳ እዚ ሕጂ እዚ ኣነ ዝዛረቦ ዘለኹ ብዙሓት ኢሎምኒ ንስኻሲ ዶብካ ሰጊር ዶብ ኣነ ሕጂ ክፍለጥ ኣለዎ። መን እዮም እዚኦም ዝመስረቱ? መን ዝሃቦም ስልጣን? እቲኦም ተጋደልቲ ማለት ቅድሚኦም ካብ 61 ኣብ ሰልፊ ዝነበሩ፣ ንሱ ዘይኮነስ ብካልእ ወገን ኣሎ ከዓ እቲ ህዝቢ ናይ ጀብሃ ዝነበረ ናይ ሌባ ፓርቲ ዝበሃል ሕዝበል ዑማል፣ ሕዝበል ዓመል ካልእ ከዓ ነይሩ ምስጢራዊ። እቲኦም ሕጂ ምስጢራዊ ምስ ዝገበሩ ዝነበሩ ኣብ ናይ ጀብሃ ኩሎም ኣብ ጀብሃ ኣብ ኤርትራ ተመሊሶም በዓል ቶቲል ገለመለ ተኣሲሮም ኣለዉ። ሓደ ክልተ ኣለዉ ሕጂ ስቕ ኢልካ ንፎርማ ቅድሚት ትሰርዖም ዘለዉ። እዚ እኳ ሕጂ ቀንዲ ንሕና ካብቲ ታሪክ ናይ ሰውራ ኣልዒልና ክምርመር ዘለዎ ነገራት ብፍላይ ከዓ ኣነ ንዓይ ሕጂ ጠቕሚ የብሉን እዚ ማለት እዩ። 75 ዓመት ክንደይ ክፀንሕ እየ እዚታት ኣይርከበሉን እዩ። ግና እቲ መንእሰይ ነዚ ታሪክ ከይፈለጠ ከሎ ለውጢ ከምፅእ ኣይኽእል እዩ። እዚኦም ሕጂ ኣነ ዕድለኛ ክኸውን ይኸውን ገለ 10 ወይ 20 ካብኦም ፈልጥ እየ። እዚኦም ኣብ ምስጢራዊ ውድብ ዝገበሩ ኣለዉ ፈልጦም። ገሊኦም ዓሪፎም ማለት ተሰዊኦም የለውን። ኣብዚ ግን ኣለዎ ይፈልጦም። ኤምባሲታት ዘለዉ ኣምባሳደራት ትፈልጥ ካብኦም፣ ኣብ ሚኒስትሪታት ዘለዉ ፈልጥ። እዛ ሕጂ ኣብቲ ስልጣን ቅድሚት ተሲዑ ኣይትርእዮን ኢኻ። ኣውቲስታ ክኸውን ይኽእል እዩ። ስቕ ኢልካ ማለት ከምዚ ሕጂ ንስኻ ትሪኦ ከለኻ ኣብ ኣስመራ ወላ ኣብ ኤርትራ ባፅዕ ትሪኦ ማንም ሰብ ዜጋ ከም ሰቡ እዩ ዝዘውር። ግና እቲ ቀንዲ ነቲ ጀነራል ዝበሃል ወይ እቲ ሚኒስተር ዝበሃል ንሱ እኳ እዩ ብታሕቲ ታሕቲ። ከም ኣብነት ኣነ ሕጂ ሰለስተ ርኢኻያ ትኸውን ብትግርኛ ቀሪበያ ነይረ። ሚኒስተር ሕጂ ክምዝዘካ ይኽእል እዩ። ሓምዳን ሓላፊ ናይ ዜና ተመዚዙ ኣሎ፣ ስምምዕ ምስ ፕሬዚደንት ጌርና ኣሎና ገለመለ ኢሉ። እቲ ካልእ ግና ናይ ሕቡእ ሰልፊ ኣይትስምዕዎ እዚ ስቕ ኢልካ ዑስማን ኣይምልክቶን እዩ እዚ ነገር ኢሉ። ጠጠው ይኸብሎ ይኽእል እዩ። ኣምባሳደር ክትኸውን፣ ኤምባሲ ክንኸፍት ኢና ኣብ ኣውስትርያ ተባሂሉ ወረቐት፣ ወግዓዊ ወረቐት ካብ ሚኒስትሪ ዜና ዑስማን ዝፈረማ መፅያ፣ ኣብቲ ወፃኢ ጉዳይ ናይ ኣውስትርያ ኣቕሪብና ከዓ ቤት ፅሕፈት ክንኸፍት ተሓሲቡ ኣሎ። ሓምዳን ከዓ ሓላፊ እዩ። ዳሕራይ እቲ ፕሮሰስ ምስ ተጀመረ ወረቐት ንኽህቡና ሓንቲ ወረቐት ጎዲላ ነይራ። እቲኣ ቁሩብ ኢሪቴት ፈጢራ ነይራ ነቲ ሚኒስትሪ፣ ግዝያዊ ማለት ኩሉ ዋላ ኣነ ኢለ እቲ መንግስቲ ከዓ ግዝያዊ እዩ። እቲ ዝሓተተኒ ቀዋሚ ንሕና ኢለ እቲ ሕጊ ዘሎ ማለት ሓደ ኣምባሳደር ክምሰል ግዝያዊ እንተኮይኑ ማለት፣ ጋራንቲ ከመይ ጌርና ወረቐት ክንበካ ኢሎም። እዚኣ ሕቶ ምስ ኣቕረብኩ ሓደ ሽሙ ክጠቅስ ዘይደሊ ሕጂ ካብቲ ወፃኢ፣ ካብቲ ሚኒስተር፣ ካብቲ ዴስክ ዘሎ ምስ ሚኒስተር ዘሎ እዚ ውሳነ ጌጋ ነይሩ ዑስማን ዘውፅኦ ኣይምልክቶን እዩ ዑስማን። ስለዚ እዚኣሲ፣ ረሳዓያ። መን እዩ ከምኡ ዝበለካ? ኣነ ኢሉካ ንዓኻ እንተነጊረካ ማለት፣ ክእሰር እየ። ሕጂ ማለት፣ ልዕሊ ሚኒስተር ሚኒስተር ኣሎ፣ ኣነ ኣይፈልጥን ነይረ። ሕጂ ኣነ እንታይ መስለካ፣ ንምንታይ ጠቕሶ ኣለኹ እዚ ኩሉ? እዚ ኮለል ዘብለና ዘሎ ሓንቲ ኣብ መደምደምታ ክብላ ዝደሊ ዮሴፍ፣ እዚኣ ናይ ጉዳይ ናይ ትግራይ ኣነ ሓደ ካብቲኦም በቲ ዝፅሕፎ ዝነበርኩ ናይ ኣነ ሕጂ ንዓይ ከምቲ ዝበልካዮ ንዓኻ ህዝብኻን ሃገርካን እዩ ዝግድሰካ። እቲ ህዝቢ ሕጂ ተወሪሩ ኣብ ፀገማት ኣትዩ ምስቲ ናይ ቀደም ከይተረፈሲ ሕጂ እዚኦም እንታይ ገይሮም ወያነሲ ንዓናሲ ኢልካ፣ ኩሉ ነገራት ትቃወሞ ኢኻ። ቅድሚት ተሰሪዕካ ከዓ ማለት፣ ብዙሕ ፅሒፍና ኢና። ሓንቲ ግና ኩሉ ሻብ ዘይተነፀረት ዘላ ህዝቢ ትግራይ ኣብዚ ጉዳይ እዚ ናይ ወራር ይኹን ወላ ሕጂ ኣብ ስምምዕ ዝግበር ዘሎ መንጎ ክልተ ሰልፍታት ተራ የብሉን። ከምቲ ንሕና ተወፃዕና፣ ከምቲ ንሕና ማለት ተጨፍጨፍና ማለት ጠፊእና፣ ህዝቢ ትግራይ ከዓ ጠፊኡ። ብሰንኪ ናይ መሪሕነት ናቱ በቲ ጌጋታት ዝገብሮ ዘሎ። ስለዚ ንሕና ሓንቲ ክንብላ ዘለና ሕጂ ዋላ ንሶም ይተዓረቑ፣ ተባኣሱ፣ ዋላ ሕጂ ኣንጻር ኣብይ ኣሕመድ ይኹኑ፣ ግና እቲ ህዝቢ ኤርትራ፣ ህዝቢ ትግራይ ሲ ምስ ህዝቢ ኤርትራ ጽልኢ የብሉን። ንሕና ሲ ንዕኦም ከዓ ጸሊእና ኣይንፈልጥን ኣይክንጸልኦምን ኢና። ኣብዚ ተራ ሕጂ ጆክስ ዝገብሮ ዘሎ እዚ ስርዓት ዓዊና ከዓ ክንዛረባ፣ እዚ መንግስቲ፣ ግዝያዊ መንግስቲ ዝበሃል ዘሎ ካብ ህዝቢ ኤርትራ ስለ ዘይተመረጸ ወግዓዊ መንግስቲ ኣይኮነን። ህዝቢ ኤርትራ ክውክል ከዓ ኣይኽእልን እዩ። እዚኣ ክፈልጡ ኣለዎም ተጋሩ። ምስኦም ከዓ ጽልኢ ከም ዘይብልና ከነረጋግጽ ኣለና። ከምቲ ዝብልዎ ዘለዉ ንሕና ጎረባብትና ስለ ዝኾኑ፣ ኣሕዋትና ስለ ዝኾኑ፣ ዋላ ሕጂ ምትእስታው ዘሎ ኣብቲ እዚ ክቕጽል እዩ። ከምቲ ደብረጽዮን ዝብሎ ዝነበረ ምስ ህዝቢ ኢትዮጵያ ከዓ ጽልኢ የብልናን። ዝኾነ ይኹን ንሕና ሓደ ኢትዮጵያዊ ዋላ ትግራዋይ ይኹን ካብ ሶማል ይኹን ዓፈር ይኹን ቤኒሻንጉል ይኹን ዋላ ዝኾነ ይኹን ንዓና ኢትዮጵያዊ እዩ። ህዝቢ ኢትዮጵያ ከዓ ምስ ህዝቢ ኤርትራ ጽልኢ፣ እቲ ኩሉ ግፍዕታት ሃይለ ስላሴ ዝፈጸሞ መንግስቱ፣ እቲ ኩሉ ኣይምልክቶን እዩ ህዝቢ ኢትዮጵያ። ከምቲ ንሕና ማለት፣ ዝተጓነፈና ጸቕጥታት ንሶም ከዓ ተጨፍሊቖም መሰሎም ተጋሂሱ። ሕጂ እቲ ኣህዛብ ክነቅሕ ኣለዎ። ህግደፍ ሕጂ ማለት ተዓሪቕና ካላስ ኢልካ ከተጣቕዕ እንተኾንካ ማለት እዚ ህግደፍ ማለት ህዝቢ ኣይውክልን እዩ። ነቲኦም ሕጂ ሓላፍነት ዘለዎም ኣብ መርሕነት ዘለዉ ንዕኦም ዝምልክት እኳ እዩ። ኣነ ሕጂ ንሶም ተዓሪቖም ምስኦም ክዕረቕ ዝተባኢሶም ክበኣስ ኣይኮንኩን። ሓንቲ ክንፈልጣ ዘሎና መንግስቲ ኤርትርያ ሲ ወግዓዊ መንግስቲ ካብ ህዝቢ ዝተመረፀ ብሕጊ ቅዋም ዘይብሉ መንግስቲ ኣነ ንዓይ ኣይውክለንን እዩ። እዚኣ ሕጂ ማንም ኤርትራዊ ከምኡ እንተ ኢሉ ሕጂ ከዓ ምስ ሱዳን ፀገማት ተፈጢሩ ኣሎ። እዚኦም ናይ ዳዕመ ሰሪዕ ወላ ኣብ ቅልጡፍ ስራሕ ንዓና ከም ፀላእቲ እዮም ዝርእዩና ዘለዉ። ክሳብ ሕጂ ማለት ኣይፈልጡን እዮም። ኣነ ኣብቲ ቃለ መሕተት ዝገብሮ ዘለኹ እዚ መንግስቲ ሲ ንዓና ኣይውክለናን እዩ። ሎሚ ምስ ብርሃን ምሕዝነት ገይሩ ኣሎ። ፅባሕ ማለት እንተተሰዒሩ ብርሃን ምስ ሓሚቲ ወላ ገለ ትብሎ እቲ ሓላፊ ክገብር እዩ። እዚኦም ካብ ጠቕሚ ከናት ሕጂ ንምንታይ ይገብርዋ ኣለዉ እዚኣ? ማለት ትግራይ ሲ ምስኦም ሰላም እንተገይርና ሰላም ክህቡና እዮም። እቲ ጉዳይ ናይ ዶብ ቀስ ኢሉ መኽፈቲ፣ ዳሕራ ከዓ ፀቕጢ ንኣብይ ኣሕመድ ንምግባር። ኣነ ሕጂ እቲ ፖለቲክ ናይቲ መንግስቲ ኣብኡ ዘሎ ንዑ የዋፅኦ ይኸውን፣ ግና ህዝቢ ኤርትራ የዋፅኦን። ንሕና ሕጂ ድሕሪ ሕጂ ውግእ ዝድግፍ ሰብ የለን። ኣነ ከዓ ሓንቲ ኩሉ ሻብ ብዙሓት ኣይተቐበልዋን ዝበልኳ፣ እቲኣ መዓልቲ ሓንቲ ጥይት ክትትኮስ ከላ ኣብቲ ዶብ፣ እቲ ኣብ ሳዋ ዘሎ ይኹን ዋላ እቲኦም ኣብ ሚሊተሪ ዘሎ ኩሎም ክወፁ እዮም። ሕጂ እቲኣ ዘላ ትፅበዮ ዘሎ ሰብ እዚኣ ውግእ ብዙሓት ኣሎ፣ ያ ክትጀምር እሞ ይብሉ ኣለዉ። ንምንታይ ክወፁ? እቲ ውግእ እንተጀሚሩ ሎሚ ዝተርፍ ኣብ ዓዲ የለን። እዚ ኩሉ ስቕ ኢልካ ሕጂ ንሕና ነዚ መንግስቲ ማለት ኣብ ስርዓት ክቕፅል ኢልካ ሕጂ ሰብ ደቁ ንክህብ ወይ ከዓ ማለት ኣብኡ ክስዋእ ኣይመስለንን። እንተሎ ካልእ ሕቶ ቀፅሉ። ሕቶ የብለይ። ንሳ ነይራ እታ ናይ መወዳእታ ሳልሰይቲ መደብና። ፅቡቕ መብርሂ ሂብካና ሎም መዓልቲ፣ ብጣዕሚ የመስግነካ። ኣብ ቀፃሊ ብተመሳሳሊ ኣርእስቲ ክሳብ ንራኸብ የቐንየልና ኡስታዝ ዓብደልቃድር ሓምዳን። ሽክረን ኡስታዝ ዮሴፍ፣ የቐንየለይ። ኣነ ከዓ ክቡራት ተዓዘብትና፣ ሎመዓልቲ ዝነበረና መደብ እዚ መስል ነይሩ። ተሓጒስኩም ክትኮኑ ወይ ድማ ገለ ኣፍልጦ ረኺብኩም ክትኮኑ ተስፋ ንገብር። ሃናፂ ርእይቶ እንተለኩም፣ ነቐፌታ እንተለኩም ከዓ ንቕበል ኢና። ሰላም ምፅናሕኩም ድማ ነመስግነኩም። የቐንየልና።